ጎጉል፣ ደሓን ዲኻ? ብራህ ወይ ኣምላኽ መስገን፣ መጽሓፍቲ ምጽሓፍ ጥራይ እኮ ንስርሐ። ጎጉል፣ ሰብ እንካን ኣፉ ማይ ኢኻ ትመልኦ፣ መጽሓፍ መጽሓፍ እንዳልካ ሓንቲ መዓልቲ ከይጸሓፍካስ መጽሓፍ እጽሕፍ ኣለኹ። ኣንታ ኣነ ኩሉ ግዜ ዝጽሕፍ ከዕረፍኩ፣ ንስኻ ኢኻ ሓንቲ መዓልቲ ከይገዛእኻለይ። ዓለም ከመይ ትከናወነልካ ኣላ ጎጉል ሓወይ? ንዓይ ጽቡቕ ኣደላ። ልክዕ ንግሆ ክትስእ ከለኹ ብሰላም ትቕበለኒ። እወ። ፋልስ ክኸውን ከሎ ግን ትግምጠለኒ። እታ ዓለም። እታ ዓለም ባዕላ። እወ፣ ኣነ ሕጂ ጎጉል ሓወይ ከም ኣሕዋት እንታይ እየ ድምዕደካ ኣነ? በዚ ድርፎ ከይድካ ባዕልኻ ደይ ትብል፣ ስቱኽ ደይ ትብል። ክጸድሕ። እወ፣ እወ። ኣንታ በረ፣ እንታይ ካልኣይ ሕማቕ ትብል ነይርኒ? ጎጉል ሓወይ ክነግረካ፣ ንስኻ ካብ እምኒ ዝሓሰርካ፣ ካብ ክንቲት ድፈኾስካ፣ ካብ ሶፍቲ ዝረቐቕካ ሰብ ንስኻ ኢኻ፣ ክገርመካ። ሶፍቲ ትብል መጽሓፍ እኳ ጀሚረ ነይረ። ጎጉል። ኣታ እዚ እቲ መጎሻ ዲታ? ወንሱ እዩ መጉሻይ መጉሻ። ኣይኣምንን፣ ዓይነይ ክኸውን ኣለዎ እምበር። ዓይንኻ ይሓሰወ እንደ ይሓሰወ መጉሻ እዩ ንብለካ ኣለና። እንታይ ደኣ ኮይኑ እንታይ ረኺቡ? መጉሻ እዩ ብለካ፣ መጉሻ እዩ ረኺቡ። ኣይሰምን ኣይሳለስቱ ደኣ ሻቡ ደኣ ክንድዚ ለውጢ። እወ፣ ንሱ እዩ። ሕጂ መጉሻ እንታይ ጸኒሕዎ መሲልካ? ናይ ስድራ ቤት ውርሻ። ከመይ ከመይ? መጉሻ ሲ ጸኒሕዎ ውርሻ ብለካ። መጉሻ ሲ መጉሻ ዝዓርከይ መጉሻስ። እወ፣ ናይ ስድራ ቤቱ ሲ ንሱ ዘይፈልጦስ ሓንቲ ተራሶ ጸኒሓቶ። ሕጂ እቶም ኣሕዋቱ ረጊፎምሉ እንድዮም፣ ተኣልዮም እዮም፣ ደሊት ኮይኖም እዮም ካብ ዓለም። እዋ። ክልተ ኣሕዋት ነይሮም፣ ሜዝ ሜዞኦም ተማቒሎሞ፣ ነቲ ገዛ ሸይጦም፣ ጎጉል ሓወይ ነልካ ኣብዚ ከመይ ደለ ሃብቲ ራቕራቕ ኢልዋ፣ ካብታ ቀዳድ ክዳኑን ካብታ ረቅን ወፂኡ ናብዚ ሃብቲ ስኹዕ ኢሉ። ኣታ እዞም ስድራይ ደኣ ክንደይ ክጭክኑ እዮም፣ ኣታ በሬ ሓወይ። ንዓይ ደኣ ደይ ሓንቲ ማሕበር ጥራይ እዮም ኣጽኒሖምለይ። ኦይ፣ ዕድለኛ ኢኻ፣ ዕድለኛ ኢኻ ጎጉል ሓወይ። ኣነ ደኣ ኣርባዕተ ዕቁብን ሽኮርን እንዲ ባሓጎይ ኣውሪሰኒ። ክትፈልጥ? ጽቡቕ፣ ናትካ በዝሕ። ናትካ በዝሕ። ሽኮር? እዋ። ጎጉል፣ ነህልካ በል። መጉሻስ ነህለካ ኢልና ሓሊፉ። ሕጂ ኣበይ ድውዕል ዘሎ ክንረኽቦ? ኣይትረኽቦን ኢኻ ጎጉል ሓወይ። ኣብ በዓል ኢንተር እዩ ድኣቱ። ኢንተር። ኢንተር ኢልካ? ኢንተርኮንቲነንታል። ኣይፈርሕን በይኑ ኣዋዓቱ። ኣይ፣ ደፊሩ እንዲ ሰልዲ ተለካ ኸ ደፋር ኢኻ ትኸውን ጎጉል ሓው። ሰልዲ ስለ ደይብልካ እኮ ኢኻ ፈራሕ ኾንካ። ክነግረካ እንዶ በሬ ሓወይ። እዞም ስድራኻስ ክንደይ እዮም ኣውሪሶምኻ? ኣርባዕተ ዕቁብን ሓንቲ ሕማም ሽኮር፣ ሽኮር ከ ኣላታ ምሳ። እወ። እታ ዝመጎሻ ስኒ ክነግረካ እንዶ ሕጂ ጠቕሊሉ ካብታ ጎማ ኣልጊሱ ማለት እዩ። ጎማ ኣምኪኹ ደርቢዎ፣ ኣረቂ ገዲፍዎ ጎጉል ሓወይ። ጽንሕ ኢሉ ከምዚ ችፓስ እዩ። ኣትፈልጦ ዲኻ? ኣታ በይለዮ። ችፓስ ዊስኪ ድሰቲ ማይ በረድ እንዳገበረ የኹልሎ እዩ፣ ከምዚ ኮራዕራዕ እንዳበለ ግስም የብሎ እሞ መጎስ መጎስ ቢልዋ ደሎ ዓዲ። ምስ ረቂ ነዊሕ ዓመት ድሰተዮስ ከመይ ገይሩ ቅበሎ ተኸብዱ ነቲ ዊስኪ? ኣብቲ ውሽጢ ደኣ ነውጺ ይህሉ እንድዩ፣ ነውጺ ይህሉ። ናይ ኣረቂ በይኑ፣ ናይ ዊስኪ በይኑ ኮይኑስ ይጋጨው ህልው እዮም ጎጉል ሓወይ። እዚኣ ሕጂ ግጭት መስተ ኢልካ እንዶ መጽሓፍ ጀምራ። ግጭት መስተ። እንታይ ኢልካያ? ግጭት መስተ። ሓሲበያ ጸኒሐ። እወ፣ እወ። ክነግረካ እንዶ፣ ክንደይ ድኣክል እዮም ኣውሪሶም? እንታይ ክትብሎ ኢኻ እሞኒ? ምስ ሸጥዎ እቲ ተራሶ፣ እቲ ተራሶ ሸይጦሞ። መሜዞም ደይለካ። ንዑ ሓንቲ ገዛ ምልእቲ ሰልዲ በጺሓቶ። ሓንቲ ገዛ ምልእቲ ሰልዲ። ኣንታ ኣበይ ኢኻ? ኣበይ በስመ ኣብ ትብል ኣለኻ ኣታ? ኣበይ? ኣበይ? ኣብዚ፣ ኣብዚስ በስመ ኣብ በል ኣብዚ? ኣታ ፋሕ እንዲብልለ። ወፋሕ እንዲብልልና ኣንታ ጎጉል ሓወይ። ሕጂ ንሱ ሕጂ ደረጃና ኣይኮነን፣ ንዓና ክረኽበና ኣይክእልን እዩ። በርሀ ትፈልጦ ዶ ኢሎም። ንዕላል ክኾነካ። እዋ። በርሀ ኢልኩም፣ በርሀ ድበሃል ብዕራይ ጥራይ እየ ድፈልጥ፣ ሰብ ኣይፈልጥን እየ ኢሉ። ኣብዚ ኢና በጺሕና ዘለና፣ እቲ ደረጃ ረእዩ። ከምኡ ኢሉልካ እምበር። እወ። ንዓይ ደኣ ነጊሩኒ ነይሩ እኳ እዩ። እንታይ ኢሉ? ዓርከይ እንድዩ ንዓይ። ውርሻ ኣለኒ ኢሉኒ። ከመይ ከመይ ኢኻ ክትገብሮ ምስ በልክዎ፣ ቅድም ትጽሕፎ ኢኻ ኢሉኒ። ሕራይ ጽቡቕ ኢለ። ግን ኣብዚኣ ሓንቲ ክነግረካ ኢሉኒ። ዝኾነ ነገር በጨቕ ኢልካ ከይትዛረብ ኢሉኒ። ኣነ መጎይ፣ ደኣ ሓንሳብ፣ ሓንሳብ እስኪ መሓለለይ። ሕጂ ምሳይ ትሰምዓ ዘለኻ እዛ ዕላል? ኣይሰማዕኽዋን። ምሳይ ኢኻ ትሰምዓ ቅድሜኻ ዘለኻ። ሰሚዐያ። ጎጉል ትሕሱ ኣለኻ። ክምሕለልካ ዶ? እስኪ መሓል። ኣነ እው። መጎሻ ደኣ ተዋብለካ። ስመ መንፈስ ቅዱስ፣ ኣታ ንዓይ ወላ ተኽላ ኣበይ ኢኻ ትጋ? ገምጢልካ ኣለ። ሕጂ፣ ሕጂስ ክትምሕለሉ ጀሚርካ? መጎሻ እኳ ርኢኻ ኣለኻ፣ ዝኾነ ነገር ቅድሚ ምትስኡ ምሳይ ድማኻ። ስብሐት። ወላ ካልእ ኢሉኒ። እንታይ ኢሉ? ጽቡቕ። ኣነ ስኒ በጉል ሓወይ ኢሉኒ። ኣዝየ ስለ ዝፈትወካ ንዓኻ ኢሉኒ። እወ። ካብ መጽሓፍቲ ሱቕ ኢልካ ትጽሕፍ፣ ቤት ማሕተም ክኸፍተልካ ኢሉኒ። እታ ከመይ ከመይ ኢኺ ድሳኸዓልካ በጃኻ እታ ሓሶት? ከመይ እዩ ድላገበልካ? ጉሉድ ኢኻ፣ እስኻ ጉጉል ኢኻ። ከመይ ጌርካ ኢኻ ተላግቦ? ሕጂ ክነግረካ ጸኒሐ ብዛዕባ መጉሻስ ነጊርኒ ማሕተም ትብል፣ ከመይ ገጽካ ይሕተሙኻ ወደይ ንዓኻ? ክነግረካ እንዶ ሓንቲ ኣነ ንስኻ እንደ የሰማምዐና ጉዳይ ኣሎ በርሀ ሓወይ። መጉሻ እንታይ እሞ ኮይኑ? መጉሻ ስኒ እንታይ ረኺቡ እብለካ ኣሎ። ኦኬ። እው። ሓቃ። ኣነ ረሳሕ እብለካ። እወ። ከምኡ እዩ ዝኸውን እኮ ዓለም። ዓለም ምሳኻ ምስ ተረፈት። እወ። እንታይ ኮይኑ ኢልካኒ መጉሻ? እንታይ ረኺቡ? ብራቮ፣ ኣብቲ ኣብቲኻ ሕቶ። እወ። መጉሻ ስነ እብለካ ኣለኹ። እወ። የሕዋቱ፣ ኣቦኡ። እወ። ውርሻ ጽንሔ። እሞ እዚኣ ደኣ እንተቋጺርካያ እንታይ ደኣ ትሓትት ኣለካ እንታ ንዓይ እንታ ጎጉል ሓወይ? እዚኣ ቋጺርካያሲ እንታይ ትሓትት? ሓቲትካኒ ዶ? እወ። ክምልሰልካ እባ። እቶም ኣሕዋቱ ስነ እብለካ። እወ፣ እወ። ሜዞ ሜዞ ገዛ ተማቒሉ። እወ፣ እወ። ሓንቲ ገዛ ምልእቲ ገንዘብካ እወ። ንመጉሻ በጽሓ። ትዛረብ ኣለኻ። መጉሻ እብለካ ኣለኹ፣ ነታ ዝሰትየላ ዝነበረ ጎማ ኣምኪኹ። እንታይ ትዛረብ ኣለኻ? ከመይ ደኣ መሰለ ኢንተርኮንቲነንታል ሰሪሑ። እንታይ ትዛረብ ኣለኻ? ከምዛ ዝብላ። እዋይ፣ እዋይ፣ እዋይ። ኣንታ ንስኻ እኮ ደይተምጽኦ ወረ እኮ የብልካን፣ ብእውነት። መኸየፍ እኮ ኢኻ። ወረ ካልእ ኣሎ። እታ ስቕ በል ጡፍ ከይብለልካ። ዋ፣ ክነግረካ ድወዓልኩስ ሪዋይንድ ጌርካ ክትደግመለይ ንዓይ? ኦ፣ በርሀ እንድሕር ኣብ ከምዚ በጺሕካ እኮ ኣይትኸኣልን ኢኻ። ሕጂ ናይ ኦቨርዶዝ ዶ ኳንካ? ገንፊልካ ዶ? እወ፣ እወ፣ ገንፊልኒ። ከይተወቃዕኩ ከለኹ ሓንቲ ሓሳብ ኣላትኒ። ሓሳብ? እወ። ተዛረብ። ንመጎሻ ከይደ፣ ወይ ኣመርዕወኒ፣ ወይ ኩለን ዝጸሓፍክወን መጽሓፍቲ የሕትመለይ ክብሎ እስኪ ክኸይድ እብለካ። እወ፣ ኪድ፣ ኪድ፣ እወ፣ ከይተወደአ እቲ ሰልድስ ኣርክቦ፣ ጎጉል ሓወይ። ኪድ፣ ኪድ፣ ኣጽሕፍ። መጎሻ ወረሻ። እወ። ብረኻ እንድሕር ኣምጺእካ ትዋቓዕ እንዲኻ። እወ። ከይወቓዕካኒ ከለኻ ንመጎስ ሓወይ ረኺበ ኣመርዕወኒ ክብሎ። በሎ፣ በሎ፣ በሎ። ንኻ ባህጊ ናይ መርዓ ኣለና እንዲ። ኣታ እወ፣ በሎ እንዶ እታ፣ እታ ጎጉል በሎ እንዶ ኪድ እንዶ እታ። መጽሓፍቲ ኸኣ ኣለኒ። ውይ፣ ቦ፣ ቦ፣ ኣብ ካልእ ሰይጣን ክና፣ ኣታ ጎጉል፣ ኤይ፣ ኣርክቦ እንዶ፣ ናብ ድሌትካ ኣርክቦ። እንታይ ኾንካ ጸርጸር? እዛ ዕርክነትና ድያ ኣቕኒኣትካ? ንዓይ ሓንቲ ገዛ ተሃበኒ፣ እንታይ ትኸውን ንስኻ? እንታ በዚ ፍንጩ ዶ ሚና ከእትወሉ እንትሉ ሰባት? ዋ፣ እንታ ከም፣ እንታ ኣበይ? ሚና ዶ ቋጽረልካ? ዋ። ደይ ንኸይድ ከቋጸርካልና። ሕራይ ኪድ። መጎሻ ዓርከይ፣ ወረሻ። ዋ፣ ኣንታ፣ ኣንታ፣ ኣንታ ሽንቲ ደገ ተወጢጡ ድዩ ደሊል ናይ? ኣነ ደዕለልኩስ ከመይ ዓይነት እንታይ ስመን ኢና ተሪፍና በጃ ኸይደካ? ፋው! ኣዞም ስድራና ገለ ደይንፈልጦ ሃብቲ ዶ ጸንሖም? ገለ ዶ ሃሰውሰው? ፋሕ እኮ ኣቢሉለይ፣ ፋሕ በቲኑለይ እኮ። በቲኑለይ ዕላል። ኣይ፣ ኣያይ። ኣያ ከመይ ውዒልካ? ኣያይ። ኣያይ፣ ጎይታይ፣ ከመይ ውዒልካ? ዋ። መና ዶ ዓቢ ደኣ ኣያይ ትብል? ዋ፣ ሃብታም፣ ሃብታም እንዲኻ እስኻ፣ ሃብታም ክቡር፣ ሃብታም ዓቢ እንድዩ። እንታይ እያ ማዕረይ? ነቲ ዘይብሉኸ? ኣይ፣ ዘይብሉ ደኣ እንታይ ክትብለሉ? ኣይትጽውዖን እኳ። ኣይጽውዖን ምሽ? ኣይትጽውዖን እኳ። ኣሃ፣ እጽውዖኻ ዶ ንዓኻኸ? ኣይ፣ ኣታ እዚ ኸኣ ጥራሕ እዮም ዝብሉኒ። ኣታ እዚ ኸዓ። እዋ። ከመይ ኣለኻ መያ? ክብሩ ስፋሕ፣ ጽቡቕ ኣለኹ። ጽቡቕ፣ ጽቡቕ። ሕረ እሞ ደልየካ እንዴ ደኣ ኮለል ክብል ውዒለ ስኢነካ፣ ሕጂ ኣጋጣሚ ረኺበካ፣ ብሩኽ መዓልቲ፣ ብሩኽ መዓልቲ። ናይ ደሓን ደኣ ደሊኻኒ? ደሓን እየ፣ ደሓን ከኣ ኣይኮንኩን። ኣንታ እየ መዓረይ፣ ጓለይ ከመርዑ ደልየሲ፣ 100,000 ከተለቅሓኒ ደልየ። ኣቤት። ጓለይ ከመርዕዋ፣ እታ በኹሪ ጓለሲ ዓብያ እንድያ። ከመርዕዋ ደልየ 100,000 ለቅሓኒ በጃኻ፣ 100,000። 100,000? ወይ። ዝንጥል ኢኻ ኸኣ ተብሎ እናለመንካ። 100,000? ወይ፣ ወይ፣ ወይ። እሞ ክሳይ ዘይትገብር? እንታይ? እታ ጓልካ ናብዚ ደይተምጽኣ። ኣብዚ የመርዕዋ ኣነ። ወይ። ረፈርፍ ናይ ዕድመ ተረኺብካ ሒዝካዮ ትኸይድ። እዚኣ ተጌርካ ኸኣ ጽቡቕ፣ ጽቡቕ ሕራይ፣ ጽቡቕ። ኣብዚኣ ዶ ተመርዕዋ? ደሓር ከኣ ኣሎ ኣይሰኣንን ከኣ ገለ ገለ ተተረኽበ ከኣ ናይ ዕድመ ገለ መለ። ናይ ዕድመ? እወ፣ እወ፣ እወ። ንዕኻ ለኻኺምካ ክትከይድ። ታዲያ ቁሩብ ቁሩብ ኣበ ተተረኽበሲ፣ ከምኡ ኢለ መጽአ እሞ ክትሕግዘኒ እያ። በጃኻ፣ በጃኻ ሓዲኣ ወይ ከብዛ ዝበልካያ ግበር፣ ወይ ከኣ 100,000 ራእየለይ እሞ ኣብ መርዑ ከብላ። ምሽ? እወ። ብጓል ኣሪጋ እዛ ጓለይ። በጃኻ፣ በጃኻ። ኣነ ዝገርመኒ ዘሎሲ፣ ሰብ ምስ ሓለፈሉስ ንምንታይ እዩ ሰብ ዝጎዮ? በዓል ጸጋ እንዲ፣ በዓል ሃብቲ እንዲ ይጎዮ፣ ኩሉ ጎዮ። ኩሉ እዩ ዝጎዮ፣ ኩሉ ፍጡር ጎዮ፣ ሃብታም ደኣ። ምሽ? እወ። ከይሓለፈለይ እኮ ኣሎ ንዓይ። ርብዒት ኢልካኒ ትፈልጥ እስኻ? ርብዒት ስርናይ ኢልካኒ ትፈልጥ? ዋይ ዝያ ሓወይ፣ ካበይ እሞ ትፈልጥ እንዲኻ? ኣነስ ብዕራይ ድዩ ዘለኒ፣ ጤል ድያ ዘላትኒ፣ ፈሳዊት ደርሆ ድያ ዘላትኒ፣ ካበይ ምጽኤ ደኣ እሞ ኣነ ክህበካ እምበር ኣይምጸላእኹን ንዓኻ ክህበካ። ዋይ፣ ንያይ ማዕረ ዘይኮነ ይኹን። ሓንቲ መዓልቲ ደሃየይ ጌርኩም ዘይትፈልጡስ፣ ሕጂ ደድሕረይ ዞኽዞኽ ዘብልስ እንታይ እዩ ዘሎ? ኣንታ ያ መዓረ፣ ሓቅኻ እንዲኻ ግና ኣራኽቦ ኣይተረኽበን። ላዕልን ታሕትን ክብል ስኢልና፣ በቲ ዓዲ ወዲ ዓዲ ክንብላ ኣራኽቦ ኣይተረኽበን እምበር፣ ሓቅኻ ንዓኻ ደኣ፣ ሓቅኻ፣ ሓቅኻ ሳሱ። እንዳይሲ ኣራኽቦ? እወ፣ እቲ ግዜ እንድዩ፣ እቲ ግዜ ሓቅኻ ኢኻ። እሞ እንታይ ክገብር በል? እንታይ ኢኻ 10,000 ኣያይ ኣያይ ትብል? መን ዶ ዓቢ ካባይን ካባኻን? ዋእ፣ ሃብታም እንዲ ዓቢ፣ ሃብታም፣ ሃብታም፣ ሃብታም ክቡር፣ ሃብታም ዓቢ። ኣሃ፣ ሰልዲ እንድሕር ኣለካ ኸዓ ዕድመ ምስኡ መጠን ይውስኽ እዩ። ትውስኽ፣ እንታይ ደኣ፣ እንታይ ደኣ ክቡር እንዲ፣ ትኸብር፣ ክቡር፣ ክቡር ያ መዓረ። እሞ እንታይ ክገብር? በጃኻ፣ 100,000። ዋላ ከም ዕድመ ክሓስበልካ እየ። 100,000 እንዳ፣ ዋላ ከም ዕድመ ብላዕሊ ቀዳማይ ትጸሓፍ። ብ100ስ ከም ዕድመ ትዝንጥሎ ኢኻ ኸዓ። ኣቕሪበ እንዳ ኣለ እንታይ እያ መዓረ? 100 ናቕፋ ኣላትካ ዶ? ካበይ እያ እንታይ እያ? እሞ እንታይ ደኣ ደይ ቢልካስ 100 ኢልካ ትዝንጥላ? ደሓን ንሱሲ፣ ደሓን፣ ደሓን። ደሓን ክስታይ ግበር። እንታይ? ሕጂ፣ እቲ ሰልዲ ኣውፊረዮ እንደ ደለኹ፣ ቅኒ ኢልካ መጸኒ ኢኻ። ሰልዲ ኸ ወፍሪ ድያ ብዳ ወፊሩ? ቁሩብ ንኣሽቱ ቢዝነሳት ኣለዋ ዝግበራ። እወ። ናብኡታት ኣውፊረዮ ኣለኹ። ክመጸካ? ቅኒ ኢልካ ምጸኒ ኢኻ። እወ፣ እወ፣ እንታይ እያ መዓረይ? ንዓኻ ኣሚነ እንድየ ቆጺረዮ እቲ መርዓ። በጃኻ፣ ዝገበርካ ግበረኒ በጃኻ። እ? ምስ ዝኾነ ሰብ ከይተላዘብካስ መርዓ ትቖጽር? እሞ ኸኣ ንዓይ ኣሚንካ? ኣሚነካ? ሓወይ እንዲኻ። እንታይ እያ መዓረይ? ኣሚነካ። ኣሚነካ ናይ ብሓቂ። ተስኣንካኒ ኸ እንታይ ምገበርካ? ይረኽበካ። ሃብታም ናበይ ዶ ኸይዱ? የናውሑኻ እቲ መርዓ፣ የናውሑኻ። በሉ ከምዚ ኮይኑ እሞ ኣይጠዓመናን እሞ ግዜ ሃቡና ይብሎም። ዶ? እወ። ከምዚ ናይ ቤት ፍርዲ ይግባይ እናልካ ክትከይድ? እንታይ ደኣ ተስኢነ-፣ ንመውስቦ? ስኢነካ ደኣ እንታይ እሞ ክገብር ኣንታ ኣያ መዓረይ? ፖው። ደሓን ቅኒ ኢልካ ምጸኒ ኢኻ። ቅኒ ኢለ ክመጸካ። ቅኒ ኢልካ ምጸኒ። ሕራይ፣ ሕራይ፣ ሕራይ ኣያ መዓረይ፣ ጎይታይ መዓረይ፣ የቐንየለይ፣ የቐንየለይ፣ ክብረት ሃበለይ፣ ኣይትረስዓኒ ኢኻ። 10,000 እንዶ ኣያ፣ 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 ኣያ። ሕራይ፣ ሕራይ፣ የቐንየለይ፣ ደሓን። ኣይትሓዘለይ። የቐንየለይ፣ ብሩኽ መዓልቲ። ከመይ ከ? ደሓን ዶ መንኩሻ? እንታይ ደኣ ሃንደበት ለውጢ ደኣ? ደሓን እዩ። ብዙሕ፣ ዓቢ ነገር እኳ ኣይኮነን። እንታይ ደኣ? ኣታ መንኩሻ፣ እታ ኾንካ እታ ዓቢ ነገር ኣይኮነን ትብል? ካበይ ናበይ ደኣ እዩ እዚ ኣጀላት ገለ መለ ደኣ? ደሓን ናብ ዲተይል ኣይንእቶ። እንታይ ደኣ ከምዚ ዓቢ ነገር ገለ ጌርካ ወሲድካዮ? ዓቢ ነገር እምበር፣ ሞጉሻ። ኣነ እኮ ብናይ ቆራዕራዕ እኳ እየ ድግጥመካ። ዋ። ትፈልጠኒ ትኸውን ኢኻ። ነይረ። ቁሩብ ተይቲ ምስጢር ከ እንታይ እስከ ንገረኒ። ደሓን፣ ኣብ ምስጢር ገለ ክነውሐካ እዩ። ምኽንያቱ ኣብ መንጎ ፋሕ ክብለካ ስለ ዝኽእል፣ ግን ሓደ ሓሳብ ኣለኒ። እንታይ ይመስለካ? ናብራ ገለ ክገብር ሓስብ ኣለኹ። ወይ ኣምኔ፣ ወይ ኣምኔ። ዋ፣ ሞጉሻስ ናብራኻ ክትገብር? ቀደም ዕድሜና ተጻዊትናሉ ኢና። ወይኒ፣ ወይኒ፣ ወይኒ። በቃ ዳሜጅ ጌርናዮ ኔርና ህይወትና። ኣታ እዚ ሕልሚ ክኸውን ኣሎ። ኣታ ሞጉሻ፣ እስኻ ደኣ መወዳእካያ እምበር ነዚ ዓለም ሕጂ ናብራ ዶ ገለ መለ? We believe in change. ኣብ ለውጢ ንእመን። ዋ። እወይ ኣምኔ፣ እወይ ኣምኔ። ሕጂ እንታይ ናብራ ገለ መለ ኢኻ ክትገብር ደሊኻ ዘለኻ? ወ፣ ከምኡታት ሓሳብ ኣለኒ። ማለትሲ፣ ንዝቕጽል ወለዶታት ክትሓስብ ኣለካ። ትርጉም ናይ ምንባርካስ ቁሩብ ክስወጠካ ኣለዎ ዶ? ፖ፣ ዋይ፣ ወደይ ትሙት። ኣለዋኒ፣ ኣለዋኒ። ከመይ ዓይነት ኢኻ ደሊኻ ኣለኻ ሕጂ እስኻ? እወ፣ ሕጂ ማለት፣ እዚ ናይ ባራት፣ ስቕ ኢለን ዘን ናይ ዲዕዲዕ፣ ናይ ቸብቸብ ገለ ዘይኮና፣ ማለት ሰጥ ኢለን ናብርአን ዝገብራ፣ ሓዳረን ዝኣልያ ገለ። ሻለዋኻ። ኣታ ሞጉሻ፣ ንዓባ ኣብ ከምኡ ህይወት ደይኮንካን ኔርካ? ወሞ፣ ኔረ፣ ክቕየር ከየብለይ እንድዩ። ሞተን ዝሓሻስ እሰን እየን። እሰንሲ ሕሻን እየን። ደሓን ንስኻ ብዙሓት ኣዋልድ ስለ ትፈልጥ እየ ንዓኻ ከምኡ ድብለካ ዘለኹ። እሱ ደኣ ይግጥም እየ። ኣለዋኒ ኣዋልድ ደኣ መዓት። ዋ፣ በዋልድ ደኣ እሞ ሃፍታም እንድየ እታ ሞጉሻ። ብራቮ፣ በዋልድ ሃፍታም ኢኻ፣ ግን ንናብራ ድኾና ገለ ኣይትስእንን ኢኻ፣ ምሽ ሓቀይ? እው ሞጉሻ፣ እው ሞጉሻ፣ ሞጉሻ፣ ኣፍካ ኣጽቢብካ ገለ መለ ንዓይ ከምዚ ኢልካ ክትዛረበኒ? እንታይ ድዩ መሲልካ? ስቕ ኢልካ እቲ ቀደም ኣፍና ኣግፊሕና ንረቂ ሰቲና ትርጉም ዘለዎ ኣይኮነን። ምሽ? በቃ፣ እሞ ሕጂ እተን ዝደለኻየን ከምጸልካ። ዋ፣ ንናብራ ሓንቲ እየ እኮ ኢለካ። ንናብራ ትኸውን እየ እኮ ኢለካ። እወ ንናብራ። እሞ እንታይ ደኣ ተብዝሐን፣ እተን ዝደለኻየን ትብለኒ? ስራሕ ድየ ከውፍረን? ንናብራ ትኸውን ሓንቲ ምጸለይ ይብለካ ኣለኹ። ጠዋሊ፣ ጠዋሊ። እንተዘራረብ ባባ እሞ ተዓራርያ። ዓይንና ከይተንቁረኒ እባ። ደሓን፣ ደሓን፣ ደሓን። ብዛዕባ ኮሚታት ደሓን። ደሓር፣ ደሓር ምሸት ሓደ ርጡብ ዝኾነ ነገር ሒዝካ ምጸኒ ካብቲ ኢንተር። ጸገም የለን፣ ጸገም። ኣበይ? ኢንተር። ዋ፣ እሱ ደኣ ዘይቆርቦ እንታ ሞጉሻ እንዳፈለጥካ። እንታይ ጸገም ኣለዎ ድዩ? ዋ፣ ኢንተር? ዋ፣ በዓል ኢንተር ገለ ደኣ እሞ ንሕና ደይንቆርቦ እንታ ሞጉሻ? ቆርቦ፣ ዋ፣ ቁሩብ ከኣ ደሓር ከኣ ክትመጽእ ከለኻ ኣብኡ ማለትሲ፣ ክላሱ ድሓልዎ ክዳን፣ ሸበጥ፣ ቱታ፣ እንታይ እዩ እዚ? ኣታ ሞጉሻ፣ ረሲዕካ ዲኻ ኣከዳድናኻ? ከመይ ዓይነት ኣከዳድና ዲኻ ትኽደን ኔርካ? ካብ ኔርንስ እኒኤኒ ድዮም ድብሉ? ዋ፣ ወይ ሞጉሻ፣ ወይ ለውጢ። ወሞ ለውጢ መን እኮ ብለካ ኣለኹ። ቁሩብ ኣየ ትሕዝ እንዲኻ ትርእስኻ። ይሕዘካ ኣለኹ እታ ሞጉሻ፣ እቲ ሃንደበታዊ ለውጢ እኳ እዩ ገሪምኒ። ብዛዕባኡ ዲቴይል ክትፈልጥ እንዶ ይትድለ፣ እንታይ ኢኻ ኾንካ? ጠዋሊ። በቃ እታ ዝበልኩኻ ጥራሕ ግበር ኢኻ፣ ደሓር ክድውለልካ እየ፣ ኦኬ? እው ለውጢ፣ እው ለውጢ፣ እው ሞጉሻ፣ እው ኣነ ኣምኔ። እንታይ ኢኻ ኾንካ? ሲምፕል ነገር እዩ እኳ፣ እንታይ ጸገም ኣለዎ ባላ? ፖ! ኡይ! ከምኡ ግበር ኢኻ፣ ሕጂ ክኸይድ ቁሩብ ጉዳይ ኣለኒ። ሞታ ሞጉሻ፣ ንዓባ፣ እታ ዕላልና ክነርጥባሲ፣ ፋታና ደኣከልና ገለ መለ ደይንሕኪ። ኣታ ጭፍለቕላቕ ባኒ፣ ስቲል ኣብኡ ኣለኻ? ኣታ ሞጉሻ፣ በቃ ክሕድ ኣቢልካ ነቲ ህይወት። ጭፍለቕላቕ ባኒ፣ ክነግረካ፣ ፋታ ንኣእምሮኻ ዳሜጅ እዩ ድገብሮ። ፎር ኤግዛምፕል፣ ጎጉል ረኣዮ። ጎጉልሲ እንታይ ኣለዎ ኣብቲ ርእሱ? ወላ ሓንቲ። ጥርሓ ገረወኛ ሪኻ ጋው ተቢልካያ ጋው ትምልሰልካ። በቃ ፋታ ጎጉል እዩ ዝቕይረካ። ቧ! ወይ ዓዘራ! ዓዘራ ኣይኮነን፣ ኣስተምህሮ እዩ። ደሓን፣ ሕጂ ብዛዕባ ፋታን ከባቢኡን ዕላል ገዲፍና፣ ምሸት ደውለለይ ኢኻ። ጠዋሊ፣ ጠዋሊ፣ ጠዋሊ ሞጉሸይ። ፖ! ወይ ሞጉሻ፣ ወይ ሞጉሻ ሰብ ኮይና። ቁሩብ ኣብዚኣ ቁሩብ ደሮና ረጊጸ ክሳዕ እታ ዳ ሊስትሮ ዝበጽሕ። ቁሩብሲ ርስሓት ባህ ይብለካን እዩ፣ ኖ? ኣለኻ ዲኻ ደኣ? ኣንታ ኣያ፣ ኣያ ኣለና፣ ኣያ ኣለና። ብእውነት፣ ብእውነት ኣለና። ኣንታ ኣያ ማዕረይ። እወ። በቃ፣ ሰልዲ ደዳሓዘ ሰብ ኣያ እዩ ዝበሃል፣ ምሽ? እዛ ኣያ እያ ድጸልእ ዘለኹ። ወረ ንገሊኦም ደኣ ወላዲ ኢና ንብሎም፣ ወላዲ ኢና ንብሎም፣ ሰልዲ ተለዎም ወላዲ ኢና ንብሎም፣ ሓቂ ዘረባ። ባባ ንብሎም፣ ባባ። ወላ ንኣሽቶ ባባ ትብሎም ሰልዲ ተለካ ደኣ። ከም ስድሮም ከ ይርስዑ ማለት ድዩ? ኖ፣ ኖ፣ ከምኡ ዘይኮነ፣ እንታ መጎስ ሓወይ፣ ሰልዲ እኮ ክብረት እኮ እዩ ናይ ሰብ። ሓቂ ዘረባ ሰብሲ፣ ኣነ ግን ገሪምኒ ኣሎ መጎስ ሓወይ፣ እዚ ኩሉ እዚ ኣብ ሓንቲ ደቂቕ ሲ ከም መስታ እኮ ኢኻ ተቐይርካ፣ ከም መስታ። እወ፣ እወ፣ ቀጽል፣ ቀጽል፣ ሰማዕካ ኣለኹ። እዝንኻ ከይሰ በል፣ እዝንኻ ከይሰ። ወላ ኣብዚ እንዶ፣ ኣብዚ እትዎ እንዶ፣ እዝንኻ ሲ፣ ባዕለይ ክሓመልካ ኢለ እየ እኮ ኣነ። ደሓን ዲኻ? ብደሓን ደሊኻኒ ዋላ እንታይ እዩ? ዋ፣ ኣንታ መጎስ ሓወይ፣ እዚ ኩሉ ዕርክነትና፣ እዚ ኩሉ ፈንወለይ ትብለኒ ነይርካ፣ እዚ ኩሉ ዕርቀለይ፣ ኣረቂ ኣብታ ቁራዕራዕ። ሓንሳብ፣ ሓንሳብ፣ ሓንሳብ። ዝሓለፈ ህይወት ደዘክረኒ ሰብ ኣይደልን እየ፣ ኦኬ? ኣንታ ጎጉል፣ ሓቂ ንምዝራብ እኮ ኣቤት፣ ኣቤት፣ ኣቤት። ዋይ፣ ፋሕ እንዲልኒ፣ ፋሕ ኢልኒ። ይቕረ ግበረለይ፣ ያያ። ጎጉል ኣብ ጎልጎል ይደርበ። ኢንዓል ኣቦኹም እንታይ ክገብር እየ ካብዚ ኣፈይ መፅዩ? መጉሻ ትኣክል ሲ፣ መጉሻ እሞ ንዓሞ ክነግረካ። ዝሓለፈ ህይወትካ እንድሕር ደኣ ረሲዕካዮ፣ ናብ ቁልቁል ኢኻ ትኸይድ እዮም ዝብሉ እዞም ለባማት፣ ሓቂ ዘረባ። እወ። እወ፣ ሕጂ ዝሓለፈ ክትርስዖ ጽቡቕ ኣይኮነን። ኣነ ንስኻን ከኣ እንታይ ኣሕሊፍና፣ እንታይ ተባሂልና፣ ዝነበረ ፍቕርና፣ መጉሻ ማለት እኮ ፍንጫል ጎነይ እኮ ኢኻ ንዓይ። እፈልጥ እየ፣ እፈልጥ እየ። ክዝክሮ ግን ኣይደልን እየ እዩ እቲ ርእስቲ። እዘኒ። ጠቕላላ ሲ ደሊት ኢልካና ኢኻ ካብ ርእስኻ? ኣይበልኩን። ሰብ ክብረት ኣለዎ። ደሊት ኣይበሃልን። ኦኬ? ናብ ዘምጸካ ጉዳይ እቶ። እወ፣ እንታይ እየ ደልየ ዘለኹ፣ መጉሻ ሓወይ፣ እወ። ኣያይ መዓረይ፣ እዛ ባባየይ፣ ባባየይ። ስቶፕ፣ ስቶፕ፣ ስቶፕ። ኣነ እዛ ኣያ ገለ እየ ዝጸልእ ዘለኹ። ሕራይ፣ ባባየይ መዓረይ፣ ባባየይ መዓረይ። ሄይ፣ ሄይ። ናይ መን ክብረት እየ? በቃ ቁሩብ ለውጢ የለን። ከምኡ ኢልካ ኣይርደእካን እዩ፣ ከም ቀደምካ ኣለኻ። ደይርድኦ። መምጽኢኻ። ከተመርዕወኒ። ከተመርዕወኒ። ዋ። እታ ሰበይትኻ ኸ? ዋ፣ ንስኻ ተመርዒኻ እንዳ ንፋታሕ እንታይ ዶ ጸገም ኣለዎ? ንዓባ ክትኣልየና እኮ ኢኻ። ምስኣ ዘለኹ ናብራ፣ ናብራ ድዩ እንታ ባባየ? ሓንቲ ተጠቅም ኣይኮንካ እምበረ፣ ቆልዓን ሰበይትን ገዲፍካስ ከም ብሓድሽ ክትምርዖ፣ እሞ ኸኣ ዘለካ ዘይብልካ። ማለትሲ እንታይ ድዩ? እቲ ሃብትሲ ኣብ መዓላ ከተውዕሎ ኢለ እየ እኮ ኣነ፣ ኣብ መዓላ። ማለትሲ፣ ፕላሶ ዝኣክል ሸጥኩምሲ ኣብ ዲዕዲዕ ከይተጥፍኦ ይፈርህ እኮ ኣነ። ኣነስ ክንጥቀመሉ እዩ መደብ። ኦኬ፣ ኦኬ። ትምዕደኒ ኢኻ ዘለኻ፣ ሓቀይ? ወይ መደካ፣ ወይ መደካ። ኮይንዎ እዚ ድኻ ኣብ ማዕዳ ጥራሕ እዩ ዝነብር፣ ምሽ? እታ መጎስ ቀደም እኮ ትምዕድ እኮ ኢኻ ነርካ፣ ኣረቂ እንዳደርበኻ ኣብታ ቆራዕራዕኻ ኣብኣ እኮ ትምዕድ እኮ ኢኻ ነርካ። እፈልጥ፣ ብዙሕ ማዕዳ እዩ ነይረ ሽዑ። ንህይወት ናይ ሰብሲ ባዕልኻ ከተማእዝነሉ ትፍትን ማለት እኮ እዩ። እዚ ነውሪ፣ ነውሪ፣ ነዊሕ ዓመታት ከም ተጋገኹ ተረዲኡኒ፣ ኦኬ? ሃሎ? ዘረባ እኮ ከሊእና፣ ምኽንያቱ ዋዕ። ከምኡ ትገብረካ እንታይ እሞ ጸገም ኣለዎ እዩ? እንታይ እዚ ስቕ ኢልካ ናይ 200,000 ገለ፣ እዚ ንግዲ ይሓስቦን እየ ኣነ። ኖ፣ ኖ፣ ኖ። 2-3 ሚልዮን ክተውፍር ኣለካ ብሓደ። ናይ ስቕ ኢልካ እዩ እዚ። ቻው፣ ቻው፣ ቻው። እወ፣ ቀጽል። ኣበይ ኢና ጸኒሕና? ኣብቲ ማዕዳ ዲና ጸኒሕና? እወ፣ ሕጂ ማዕዳ እዩ ነይረ። እወ፣ እወ፣ ማዕዳ እዩ ነይርካ። እወ፣ ባባየ። ህይወት ናይ ደቂ ሰባት ከማእዝን ይፍትን ነይረ፣ ህይወተይ ከይማዘንኩ። መጎስ ሓወይ፣ ከምዚ ነይሩ ኣፍካ ጸቢብ፣ ቀደም ከምዚ እንድዩ ነይሩ። ደሓን፣ ሕጂ እንታይ መስለካ? ከምዚ ነይሩ ኣፍካ? ኣፈይ ኣግፊሐ ኣረቂ ሰትየ። ወላ ሓንቲ ኣይረኸብኩን። ምሽ? ክንዲ ዝደወል ኣሎ እዩ። ሃሎ? ኣቤት? ጨቓዊት? ማኬ! እንታይ ጨቓዊት? እንታይ ትኹን? እንታይ ኾይኑ? ኣይዎ። ክንድዚ መጠን ሰልዲ ሒዘሲ፣ ሕጂ ኣነ ጨቓዊት ኣፋሪ ይብለኒ፣ ማኬ። ማለት የትዒ። እንታይ እዚ? እንታይ ጨቓዊት? ሕጂ ብዚ ዕድመ እዚ ሲ ደድሕሪ ደርሆ ደድነጠበ እንቋቑሖ ክኣሪ። ጨቓዊት ኣፋር እኳ ኢሉኒ። ችድ፣ ኣነ ጽቡቕ የለኹን ሞጎስ ሓወይ፣ ጽቡቕ የለኹን። እስከ ረዳእኒ፣ ከመይ ከመይ ኢኻ ትኸውን ዘለኻ? ጽናሕ ሓንሳብ፣ ደሓን፣ ደሓን። ሓንሳብ፣ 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 ሓንሳብ ነብሰይ ክወቅዕ እየ። ሓንሳብ። በረ፣ ክስታይ ግበር። ማንታኻ ኣለካ ድዩ ሞጎስ ሓወይ? ማንታኻ ሓንሳብ፣ ሓንሳብ። ሃሎ። እወ፣ እወ፣ እወ። ስድርኡስ ትዕቢት እዮም ኣውሪሶሞ፣ ሰልዲ የውረስዎ። ኣረብሸካ ባባይ፣ ኣረብሸካ። እወ፣ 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 እወ። ትኽክል፣ ትኽክል። እወ፣ እወ። ናይ 2 ሚልዮን ገለ ታይ፣ ታይ፣ ክልተ ክፍሊ ማለት እኳ እዩ። ናይ ምንታይ? ናይ 10 ሚልዮን ገዛ። እወ፣ ናይ 10፣ 15። ማለት እወ፣ ግፍሕ ክብል ኣለዎ። ምጭቕጫቕ እንታይ ይዓብስ? ክፍልታት ተበዝሐ ከኣ ጽቡቕ እዩ። እወ፣ ብዙሕ ናይ ምብኣስ መንፈስ የለን እንድሕር ክፍልታት በዚሑ። በቃ፣ ኮሚታት ድለ፣ ኮሚታት፣ በቃ፣ በቃ፣ ሕራይ፣ ቻው፣ ቻው። እግረ መንገደይ፣ ናይ ስራሕ ዕድል ክኸፍተልካ፣ ገዛ ድለየለይ ኢኻ፣ ቪላን ሰርቪስን። ክድልል። እወ፣ ናይ ስራሕ ዕድል። ሰሪሕኻ ኸኣ ትበልዕ ምሽ ባህ ይብለካ፣ ርሂጸሉ እንድዒ ገለ ኻት። ኦኬ? ቪላን ሰርቪስን ማለት ሓሙሽተ ክፍልታት ዘለዎ። ንዓኻ። እወ፣ ሕጂ መደቀሲታት ሰለስተ ኣርባዕተ፣ ሳሎን ክልተ። ሆቴል ደይትገዝእ፣ ሆቴል ተገዛእካ ይሓይሽ። ዛባ ወደእኒ፣ ወደእኒ። ሽቓቕ ሰለስተ ገለ። ሽቓቕ ከኣ ሰለስተ? እወ፣ ማለት ሓንቲ ናትካ፣ ሓንቲ ጓሻ መጺኡ ትጥቀመላ፣ ሓንቲ ኸኣ ናይ ደቅኻ ገለ ኣብኡ ከለኻ እግረ መንገደይ ናብራ ክገብር እሓስብ ስለ ዘለኹ እየ። ጽቡቕ ባባይ፣ ጽቡቕ። ሕጂ፣ እወ፣ ሕጂ ኣብ ሰለስተ ሽቓቕ ዲኹም ክትቅመጡ ወላስ ኣብ ሰለስተ መደቀሲ? ኣብ ሰለስተ ሽቓቕ ኢኻ ትብል ዘለኻ? ሰለስተ ንቆልዑ ድኸውን፣ ንጋሻ? ንጋሻ ድኸውን። ንዓኻ? እወ፣ ብራቮ፣ ሰለስተ ብራቮ፣ ብራቮ። ተሪሉ። ቋጺርካ፣ ብራቮ፣ እወ፣ እወ፣ ብራቮ። እወ፣ እወ። እወ፣ ኖ፣ ከምዚ ናትካ ናብራ፣ ናብራ ኣይኮነን ማለት ሲ፣ ላዕልን ታሕትን ዓራት ተቐሚጥካ፣ ማለት ብጸጸር ምስ ሰበይትኻ ምርድዳእ ሲ ትርጉም የብሉን። ኖ፣ ሕቖ ደለዋ፣ መንደዓት ደለዋ ቴሌቪዥን ሒዝካ ገለ፣ ኮምፈርት ደይኮነ ናብራ ማለት ሲ፣ ናብራ ሞጎስ ሓወይ፣ ሞጎስ ሓወይ፣ ደሓን እቲ ናብራይ ባዕለይ ኣለኹዎ እንድየ፣ ባዕለይ ኣለኹዎ። ሕጂ ብጸጸር፣ ብጸጸር ኣብ ሕጾ፣ ኣብ ሩባ ኣይኮንና ንድቅስ፣ ኣነን ሰበይተይን ኣብ ሩባ ዲና ንድቅስ። ብጸጸር ንረዳዳእሲ፣ ግን ቁሩብ ክነግረካ ኣነ። ሰልዲ ድዮም ኣውሪሶምኻ ትዕቢት? እዚኣ ጥራይ ንገረኒ። እዚኣ ቋጺረ ገዛይ ክኸይድ። ከምዚ ኢልካ ክትዛረብኒ፣ ከምዚ ኢልካ ክትዛረብኒ፣ ኣፍካ ኣጽቢብካሲ፣ ዋ፣ ሞጎስ፣ ሞጎስ ደኣ፣ ሞጎስን ብዕራይን ደኣ እንታይ ደፈልየኩም? እታ ሓተላ ንስኻ ደቂ ትፈቲ ነርካ። ከመይ ከመይ ነዚ ሰብ ደኣ ብንዕቀቱ ኣይትርኢ፣ ይንዓል። ደውለምልካ ባባይ። ሃሎ፣ ደውለምልካ ሃሎ። ባባይ። ዋ፣ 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 ዋ። ያ፣ I'm coming, I'm coming, I'm coming. 3 minutes, 3 minutes, okay? ትሪ ኢልካ ነታ ትሪ፣ ነታ ሰለስተ ትሪ። ዋ። ወላ ሰልድኻ ዓዲ ቁጽርን ገረብ እንዲ ደው። ከመይ ኢላ ንስኻ ንዓይ ቦርቑርቕ ክትብለለይ፣ ከመይ ጌርካ ንዓይ ቦርቑርቕ ክትብለኒ? ኦኬ፣ ደውለለይ ኢኻ ዝኾነ ተሎ። ቻው፣ ቻው። ዋ፣ ባባ፣ ንዓባ ክነግረካ። ዋ፣ ሰዓት ሙሉእ ከየዛረብካ ንዓይ። ዋ። ወዲ ጢኖ፣ ኣብ ባሪኻ ከማን ረኺብካ ትኾን፣ ሰሪቅካ ኢኻ ትኾን። ሰራቒ። ከመይ ኢላ፣ ከመይ ኢላ? ዋ። ኣብቲ ከምዚ ዝገብረካ ብጣዕሚ ጫቃዊ፣ ጫቃዊ ትብል፣ ጫቃዊ ትብል ባዕሉ፣ ጫቃዊ። ጫቃዊ። ዋ። ዋ። ኣታ መጎሻ ዲኻ ኣታ ንስኻ? ወይ መጎሻ ሓወይ፣ እንታይ ደኣ ቅልጡፍ ለውጥታት? ከመይ ስምዐኒ እንዶ እዛ ፍልጥቲ ጻዕዳ እያ ነይራ። ኖራ ለኺኻ ኢኻ ሲልቨር ቀይርካ። መን ኢኻ? እታ መጎሻ ሓወይ፣ እንዳ ጎጉል ሓውኻ፣ መማኽርትኻ። ጎጉል? እወ። ጎጉል፣ ጎጉል፣ ጎጉል። ጎጉል ኢልካ? ጎጉል ዓርክኻ፣ እቲ መማኽርትኻ፣ እቲ ከማን መዋዕልትኻ፣ እቲ በላዕ ገዓት። ጎጉል እቲ ጸሓፋይ። ኣቤት? እቲ ጸሓፋይ፣ ንፉዕ ጸሓፋይ ዓርክኻ እታ። ኢታ፣ ኣለኻ ዲኻ? ስምዐኒ እንዶ ክነግረካ። ኩሉ ግዜ ኢና ኣነን በርሀን ንዝክረካ። በርሀ ፈጺሙ ብኣኻ ኣይተሓጎሰን። እንታይ ኮይኑ? እንታይ ፈልጥ ኣለልካን ወረጋ ሓሚሙ ስኒ ሰለስተ ሰሙን ኣብ ሆስፒታል ደቂቑ ብውፃእ ተለቕሊቑ ብለካ። ዋው፣ ካብ ግድን እዩ ክሓምም። እንታይ ደኣ ዘይተመጣጠነ መኣዛ ዘይብሉ መግብታት እንዳበልዐ ደኣ። እዚስ ጽበየ እየ ደሓን። እንታይ ኮይኑ እዩ ደይተሓጎሰ? ክሓምየካ እንደ ድውዕል። ኣቤት። ብኣኻ ክዛረብ ድውዕል፣ ኣነ ኸዓ ግደፍ እብሎ። መጉሻ ከምኡ ኣይኮነን፣ መጉሻ ኣለዎ፣ ሄድ ብላዕኒ። እንታይ እንዳበለ ሓምየኒ እስኪ? እዋ፣ ንሱ ድብሎ ደኣ እሞ ክንደይ ኢልና ንቋጽር። ግን ካብኡ ስኒ ምስ ሓዉ በላሶ ተማቒሉ፣ መዓት ገንዘብ ተዋሂቡ፣ ነቲ ሓዉ እውን ከይድዎ እዩ ዝበለሶ። ነቲ ሓዉ ጠሊምዎ። መን? ኣነ? ኣነ ብርሀ የለኒ። ንዓይ ግን መጎስ ከምኣ ከም ዘይትብለኒ እፈልጥ እየ ኣነ። መቸም ሃለውለው ኣይምነወኩምን እዩ ምሽ? ስራሕ ስለ ዘይብልኩም ድዩ ደኣ ስቕ ኢልኩም ቀንጠመንጢ ከተዕልሉ ትውዕሉ ምሽ? ስማዕ እንዶ ክነግረካ መጉሻ፣ እንታይ ኢኻ ረኺብካ ስጋብ ክንደዚ? ኣቤት? ስጋብ ክንደዚ ተቐይርካ ዘለኻ ስኒ እንታይ ኢኻ ረኺብካ? ኣንታ ሓወይ፣ ክንደይ ሃለውለው ትፈቱ ኢኻ? የገድሰካ ድዩ? ማለት ስኒ ለውጢ ተሎ ስኒ ንሕና ከኣ ለውጢ ክንገብር ኢለ። ደሓን ብቑዕ ኣይኮንካን ንለውጢ። ኣቤት? ንለውጥስ ብቑዕ ኣይኮንካን። ጎጉል። ክነግረካ እንዶ ስምዓኒ። ንስኻ እኮ ቆልዓ ሒዝካ ትኸይድ ዝነበርካ ሰብኣይ ኢኻ። ሕጂ እንታይ ኢኻ ካልእ ምስ ኮንካ ካልእ ትዛረብ? መጎሻ። ጎጉል፣ ኢንተራፕት ትገብረኒ ኣለኻ፣ ትርብሸኒ ኣለኻ። ኣቤት? ትርብሸኒ ኣለኻ። እንታይ ዝበልካያ? ኢንተራፕት ትገብረኒ ኣለኻ። እንታይ ማለት ኢንተራፕት? ኦፍ። ጎጉል፣ ትርብሸኒ ኣለኻ። ናብ ዘምጸካ ክትኣቱ ትኽእል? ጽቡቕ። ኣነ እንታይ ኢኻ ምኾንካ? ነዶ። ኣታ፣ ድኾንኩ የብለይን፣ ድኾንካዮ ተለካ ተዛረብ። ጽቡቕ። ኣነ ርኢኻ ኣለኻ መጎሻ ሓወይ። ግጥሚ ገጢመልካ ኣሎ። ግጥሚ? ዋ። እንታይ ድብል ግጥሚ? ጽቡቕ። መጉሻ በላዕ ዳጉሻ። ሕጂ ኸዓ ወሪስዋ ብዓባያ ብሻ። ኣቤት። መጉሻ ርእሲ፣ ኣታ ጽና። መጉሻ በላዕ ዳጉሻ። ሕጂ ኸዓ ወሪስዋ ብዓባያ ብሻ ኢለልካ። ኣታ ክንደይ ሃለውለው፣ ኣይምነወካን ድዩ? መጎሻ፣ ንዓባ ክነግረካ፣ ኣብ ተርካባ ዘክር፣ እንታይ ደኣ ኾንካ? ባሃይ እንድኻ ዘክር። እታ ከመይ፣ እንግሊሽ ኣምሊኡካ ጎጉል ተረዲእካ ድዩ? ስማዕኒ እንዶ ክነግረካ፣ ኣነ እኳ ስለ ዝሓፍረካ እምበር ልዕሌኻ እኳ እየ ዝዛረብ። ኣታ ክንደይ ሃለውለው፣ ክንደይ እየ ክሰምዐካ? ስምዐኒ እንዶ ክነግረካ፣ ስምዐኒ እንዶ ክነግረካ፣ ስምዐኒ። ሓንቲ ርጥብቲ ዘረባ ደይተዛረብካ፣ እንታይ እየ ክሰምዐካ እስኪ? እንታይ ኢኻ ደሊኻ ዘለኻ? ደሓን ብሕጽር ዝበለስ እንታይ ኢኻ ደሊኻ ዘለኻ? ጽቡቕ። ስምዐኒ እንዶ ክነግረካ። ኣነ ዶ ዋንታ እሰምዐካ ኣለኹ። እንታይ ኢኻ ደሊኻ? ከምዚ ዓይነት ለውጢ ስኒ ካበይ ኢኻ ኣምጺኻዮ እብለካ ኣለኹ። ዋይ፣ ኣታ ጸማም ሓደ ደርፉታ። ኣታ ደይትገድፈኒ ኢኻ ኣታ ጎጉል። ኢንተራፕት ትገብረኒ ኣለኻ፣ ትርብሸኒ ኣለኻ፣ ይርዳእካ ኣቤት፣ ኣሎ። ኣቤት። ትርብሸኒ ኣለኻ። እታ ቅድሚኣ ዝበልካያ። ኢንተራፕት ትገብረኒ ኣለኻ። ካብተን ውርሻታት ሓንቲ እያ እዚኣ፣ ፍለጥ። ጎጉል፣ ካልእ ጉዳይ ተዘይብልካስ ኣይተናውጸኒ፣ በጃኻ ክኸይድ። እሞ ኣለኒ፣ ስምዐኒ እንዶ። እንታ ሰምዐካ እኮ እየ ዘለኹ። እስከ መጎቻ ሓወይ። እንታይ ወይ ኣመርዕወኒ፣ ወይ ከዓ እዘን መጽሓፍተ ኩለን ኣጽሕፈኒ። ክልቲኤን ኣይገብረኒ። ክልቲኤን ኣይትገብረኒ ኢኻ? ኣይገብረኒ እወ። መበል በዓል ኣነ ገዓት ሃበና። ኣታ ከመይ ኢኻ ቁሩብ ገዓት በሊዕኻዮ ቅርጺ ድሓዋውስ ገለ ኣብኡ ኣለኻ ቁሩብ ዝተመጣጠነ እስኪ ቁሩብ ሕሰብ ዝተመጣጠነ መግቢ ፍሩታ ወዲ ፍሩታ እዚ ምስ ሓመምካ ጥራሕ ኣይኮነን ዝብላዕ ኤይ ከይሓመምካ እዩ ዝብላዕ ማኬ። ኣሕለፈልካ ርጉም። ክስታይ፣ እልይ በል፣ ከም ገለ ክንብል ከይንሃርመካ እሞ ኣላይ ስድራይ ነይሩ ከይብሉና። ማዕረ ከምዚ ኢኻ በል ክትፈልጥ ኣብታ ቆልዓኻ ትምለስ ኢኻ። ወይ በራ ሽኮር፣ ብራዳ ዋላ ካብ ደይብሉ እኳ እዩ መጽሓፍቲ ትገዝኣልካ። ጽባሕ ክትርኢ ኢኻ። ብመኽደን ክሰቲ ክትጅምር ኢኻ ሕጂ። ብዘይካ እንዲ ቀኒያ። ከም መዋቅዒ። ኣታ ቁሩብ ቁሩብ ከማን ኣይትስከፍን። ኣያ፣ ኣቦይ፣ በርሄ፣ ስንት ኢልካስ በርሄ፣ በርሄ ኢልካ ትድርብዮ። ስለ ዘቕረበኩ እምበር እንታይ ጸገም ኣለዎ ድዩ? ኣያ በርሄ ዘይብለካ። ከምኡ በል ኣታ መዋቅዒ፣ መዋቅዒ። ያ ክንዲ ኣባዛ ሳጓ? ዋ፣ ናትካ እንድዩ፣ ዋ፣ ናትካ እንድዩ፣ እንታ መዋቅዒ። መኸሊና እንዲና ሕጂ ትምውቓ። ሓር፣ ሓር። ዋ፣ ንዓባ ቀጣባ እንዳምጸናልካስ? ጠዋሊ፣ ጠዋሊ፣ ጠዋሊ። ሕጂ ገለ ዓይነት ጀዲድ ሸቑል የምጸልካ ዘለኹ። ሸቑል? ሽቑል ገለ ዓይነት። ኣታ ንስኻ እኮ ኣነሲ፣ ኣነ እኮ እዚኣ እኮ እያ ትገርመኒ። መዓልታዊ መጺኻ 20፣ 30፣ 40፣ 50 ፈንወለይ፣ እዚ ዘይትሰርሕ ሰብ ዘይትኸውን። ከሊና እንዲና እሞ፣ ካብ ከምኡ ክንገላገል ኢና እሞ ድሕኬካ ኣለኹ ሕጂ። ኣይ፣ ጽቡቕ፣ ጽቡቕ። ገለ ዓይነት ሽቑል የምጽኤልካ ኣለኹ። ኣታ እስኻ እኮ ገባሪ ጽቡቕካ እኮ ኣይትርስዕን ኢኻ። እንታይ ዓይነት ስራሕ ከመይ ጌርና? ዋ፣ እንታይ ዓይነት ነበረ ዝገበርካለይ እኳ ኣነ ኣይርስዕን እያ። ጽቡቕ፣ ጽቡቕ። እንታይ ነይሩ? እዛ ሽቑል እዚኣ ንዓኻ እንደ ዘዕልለካ ዘለኹ። እወ፣ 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 እወ። ሰሚዕካ ዶ? ንማንም ሰብ ከይተዕልለላ። ኣያ፣ ስራሕ ብሚስጢር እኮ እዩ ክተሓዝ ዘለዎ። እወ። ሚስጢር እዩ እኮ። መቐረት ናይ ስራሕ እኮ ሚስጢር እኮ እዩ። እወ፣ እዛ ቅጣባና ፋሕ እንተ ኢላ ተቐናጢብና ኮፍ ምባል ጥራይ። ጠጣው፣ ጠጣው። እወ፣ ተረዲእኒ፣ ተረዲእኒ። ኣየ ብር ዓይኒ፣ ሕጂ እንታይ ክንገብር ኢና መስለካ? ሓደ ነጃሕ ኣሎ። ነጃሕ? ነጃሕ። እወ፣ ሕረ፣ ሕጂ እንታይ ኢና ክንገብረሉ? ፍየሮ ክንቅምቅመሉ፣ ገዛ ክንውልውለሉ፣ ክነስታርረሉ፣ እንታይ ኢና ክንገብረሉ? ኖ፣ ኣይኮነን። ጽን ኢልካ እሞ ስማዕኒ ሕጂ። ሕረ፣ ሕረ። ኣዳምጸኒ። ሕረ። ሕጂ እዚ ነጃሕ ዶና እዩ ደልዩ። ዶና? ዶና፣ እወ። ዶና ማለት ጓል ማለት ዶና? እወ፣ ጓል። ጓል ክምርዖ እንዲ ደልዩ። ሕጂ እተን ኣነ ዝግጥመን ከኣ ከም ዝትፈልጠን ኢኻ፣ ናይ ባራት ገለ መለ ገለ እየን። ኣስና ሓዳር ዝኾና ኣይኮናን። እስኻ ኸኣ ልዕለይ ዶና ከም ትፈልጥ ከኣ እፈልጥ እየ። ማሳኡ ክንተሓጋገዝ። እሞ በርሀ ደላላይ ወይ ከኣ ቀዋዲ ናይ ኣዋልድ እዩ ኢሎምኻ ድዮም ንዓይ? በርሀ ከምዚ ዓይነት ክታባ እኮ የላ። ንዓባ፣ ዋ፣ ክልቴና እኮ ኢና ክንነጅሕ። ሕረ፣ ሕረ፣ እቲ ሃብታም መን እዩ? መን እዩ? መን እዩ እቲ ሃብታም እስኪ? ኣታ ከልዮ እንዶ ናይቲ ሃብታም። ዋ፣ ስማዕ እንዶ፣ እዚ ኩሉ ሃብቲ ሒዙሲ ክሳብ ሕጂ ዘይተመርዓወ እንታይ ሽግሩ እስከ? ነይርዎ ፋና ጸገማት ገለ መለ ገለ ነይርዎ። ሕጂ ተረዲእካ ኣሎ። ፈንዩ ድዩ ሓራም? ማለትሲ ፈንዩ ድዩ ሰብ ሓዳር? ኣይፈነውን እያ። ኣፋንይዎን ድዩ? ኣይፈነውን። ሸለው ደበለ ከይከውን። ኣይኮነን። ኣይኮነን። መዋእሉ ሸለው እዩ እሱ ንባዕሉ። ምሽ? እወ። እወ፣ ሕጂ እንታይ ኢኻ ትብለኒ ዘለኻ ሕጂ? ሕጂ ማስ ንዑስ ከነቀራርቦ ክንክእል ኣለና። ሓዳር ደሎ፣ ናብራ ደሎ። እወ። ሕጂ ካባይ ኣይትሓልፍን እያ ነይራ። እወ። ግን እተን ኣነ ዝግጥመን ከኣ ከምዘን ትፈልጠን ኢኻ። ናይ ማይ። ናይ ማይ። እወ። እወ። ናይ ጠጂ። እወ። ንስኻ ከኣ እተን ደሓን ዝኾና ትግጥም ኢኻ። እወ። ሕጂ ከመይ ዓይነት ጓል እዩ ዘሎ እስኪ ኣረድኣኒ። ሕጂ ማለትሲ፣ ጓል ገዛ ዓይነት ኮይና፣ ማስ ንሓዳር ናብራ ትኸውን። ኣታ ጓል ገዛ ደኣ ከም ዳይናሶር እንድየን ጸኒተን ዘለዋ፣ ኣታ መዋቅዕ ሓወይ። ካብ ናይ ገዛሲ፣ ኣበይ ይርከብ ዶ ትብሎ ኢኻ? ኣታ በርሀ ኣይትስእን ኢኻ። ሹሪ ኣነ ኣይትስእን ኢኻ። ከመይ እቲ ቅጣባ ሕጂ? እቲ ቅጣባ? እወ። እቲ ቅጣባ ምሳይ እንዲ ተታሒዝዎ ነይሩ። እወ። ሕጂ ግን ኣነ ማስ በይነይ ከኣ ክረብሕ ኣይደልን እየ። ኣታ ለባም እንዲኻ፣ ለባም እንዲኻ። እወ፣ እወ። እናተማቐልኩ እየ ክረብሕ ዝደሊ ኣነ። እወ። ተረዲእኻኒ? እቲ ቅጣባ ቺንከንቾታ ኢና ክንቃጠል። ኣታ መዋቕዒ፣ 500 ኢልናስ ኣዋልድ ክንደሊ፣ ኣታ ከመይ ቁሩብ ርእስኻ ትሰርሕ ዲታ? ያያ በረ፣ ተዋቕ እኳ ኢኻ ኾንካ። 500 ሽሕ እኳ እየ ዝብለካ ዘለኹ። ኣቤት፣ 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 ኣቤት። 500 ሽሕ። 500 ሽሕ? እወ፣ 500 ሽሕ ኢና ክንስሕበሉ። እንታይ ይዛረብ ኣለኻ? እብለካ እንደ ዘለኹ፣ እመነኒ። እንታይ ይገብር ኣንታ መዋቕዕ ሓወይ? እዛ ሰበይቲ ኣነ ይጥቀመላን እዩ ዘለኹ፣ ደይ ወስዳ፣ ደይ ወስዳ። እንታይ ደለዎ እዩ? ያ በረ፣ እኮ ኣይኮነን ደሊ ደሎ። እንታይ እሞ ሓዳር ሰጥ ኢላ በል ትገብር ሓዳር ሰበይቲ እያ ክነግረካ። ኣነ ምሳ ክረዳዳእ እየ፣ ንዓ ይውሰዳ፣ ንዓ ይውሰዳ እብለካ ኣለኹ። ኣያ በረ፣ ንዓባታ ቅጣባ ፋሕ ከይተብላ ኣለካ ምሽ? እቲ ዕድሚኣሲ ኣብ 30 ክሳብ 35። ኣብኡ እንድያ ሰበይተይ፣ ክገርመካ፣ 31 ሃሪማ ኣላ ሰበይተይ፣ ክገርመካ። ኣረ፣ ዋ፣ ኣካ 108 እኳ እያ ገይራ ደላ። ንዓባ። 108። 108 እወ። ዱማ ድያ ሰበይተይ፣ ዱማ? ካርዲ፣ ካርዲ ድያ ሰበይተይ? ዋ፣ ንዓባ ክነግረካ፣ ቆልዓ እኳ ሕሰም እኮ እዩ ረሚሰያ እኮ ኣነ። ረሚሰያ፣ ንጎ ፋታ፣ ምሸት ፋታ፣ ፋዱስ ፋታ እንዳብላዕኹ እኮ ደዊነያ፣ ማዳ ንማዳ ገይረያ እምበር፣ ዕሸል ቆልዓ እኮ እያ እሳ። ያ በጃኻ፣ ኣያ በረ፣ ከዳመይ ስቕ ኢልካ ጥራይ ንዓይ ስምዐኒ። ሕር፣ ሕር፣ ሕር። እዚ ዝነጃሕ እዚ፣ እወ። ማያ ስቲ ደበለ እዩ ደል ደሎ። እሞ ትራንስፖርት ባዕሉ ካብ ክስታይ ከምጽኣ ይኽእል ዶ? ኣቑርደት ኣላ ሓንቲ ለባም ቆልዓ። ከምጽኣ ይኽእል ዶ? ኣያ በረ፣ ኣብዚ ቀረባ ክትረክብ ኣይትኽእልን ኢኻ ማለት ድዩ? እስኪ 500 ሽሕ ክበና፣ ከመይ ድበልዎ ሃብታም ድዩ? ነጃሕ እንድዩ። ስንጡቕ ኢልካዩ። ስንጡቕ። ውዱእ ኢልካዩ። ውዱእ፣ ውዱእ። እሞ ኣብዚ ኣስመራሲ ይፈልጦ እየ በለና ኣነ። ዋ፣ ትፈልጦ ምፍላጥ ግን ምሽ ኣለካ ያ በርሄ፣ ኣኽ፣ ማስታ ጉዳይ እስኻ እንድሕር ኣቲኻ ኢኻ ፋሕ ከይትብለና። ኖ፣ ኖ፣ ኖ። ናባይ፣ ናባይ ግደፎ እብለካ ኣለኹ። ክልተ መዓልቲ ዕድል ሃበኒ፣ ወላ ዕድመ ዘይብላ ዕድሚኣ ወሲኸ ከምፀሉ እየ ባዕለይ። እቲ ሰብኣይ ጥራይ መን እዩ እቲ ሃብታም? ንገረኒ፣ ንገረኒ፣ ንገረኒ። ድለላ ፋሕ የብልኒ። ብእውነት፣ ብእውነት እብለካ ኣለኹ፣ ኣነ ፋሕ የብላኒ። ኣያ በርሀ፣ እዚኣ ፋሕ ተቢልካያ ግን ተወዲእኒ ነገር። የለናን። የለናን። እሱ ደይኮነ ንሕና ኢና ሸለው ክንብል። ሕራይ፣ ሕራይ፣ መን እዩ፣ መን እዩ፣ መን እዩ? ሞጉሻ። ሞጉሻ። ሞጉሻ፣ ሞጎስ። ኣታ ክንደይ ትረሳሕ ኣታ፣ ብሞጉሻ ኢኻ እዚ ኩሉ ዘረባ ክትገብረለይ ጸኒሕካ። ኣያ በርሀ፣ ሓሊፉሉ እንደሎ። ዋ፣ ንዓባ በቲ ቀደማይ ትራዮ። ብኣኻ ገይሩስ ኣዋልድ ደሊ ኣሎ፣ ሓቀይ? እዎ። በል ክትውዳእ ኢኻ፣ ጓል ኣንስተይቲ ትረክብኒ ኢኻ ኢልካ በርሀ በሎ። በቃ። መዋቀይ። ዋይ! ኣታ ከመይ ዓይነት ሕብረተሰብ እዮም ወደይ ዘለውና? ነጃሕ ደይፈቱ፣ ሃብታም ደይፈቱ ሕብረተሰብ ደሎ እዩ ወደይ። ዋይ! ዋይ ክጣባይ። ዋይ፣ ኣንታ እዛ ኣብዚ ኢኻ ዘለኻ? እዋ። ኣንታ ኮሊለ፣ ኮሊለ እንደ ሲነካ መዓልቲ ኣትያ ሰሊጥካ ዶ? እወ፣ ኣጋጣሚ እቲ ዝወፈረ ሰልዲ ኣይተመልሰን ዘሎ። ዋ፣ ክሳብ ሎሚ ኣይተመልሰ? ኣይተመልሰን። እቲ ቁሩብ ንእሽተይ ሽግራት ናይ ቢዝነስ ኣጋጢሙ። ቁሩብ ኣብኡታት ናይ ምርድዳእ ስለ ዝተፈጥረ፣ ኣብኡ እዩ ዘሎ፣ እቲ ሰልድስ ኣይመጸን። ዋይ ኣደ፣ ዋይ ጓለይ፣ እሞ እንታይ ደኣ ትኹን? እንታይ እሞ ትኹን? እዛ ጓለይስ እንታይ ትኹን? እኽሊ ተላዕጢጡ ተለዊሱሲ እንታይ ይኹን ሕጂ? ንዓኻ ኣሚነ፣ ነተን እኽሊ ኣሚነ እኮ እየ። እኽሊ? ወ፣ ተለዊሱ እኮ እዩ። ደሓዝካዮ ዘይብልካ ዲኻ እኽሊ ትኣልም? ዋ፣ ንዓኻ ኣሚነ እንታይ እያ መዓረይ? እንታይ ደኣ እሞ፣ እንታይ ደኣ እሞ ክንገብር? ኣነ እኮ ቅኒ ኢልካ ምጸኒ እየ ኢለካ እምበር፣ ክህበካ እየ ዶ ኢለካ እየ? ክምለስ እዩ ወፊሩ ኣሎ ኢልካኒ። ኣነ ኸዓ ንዓኻ ኣሚነ ለዊሰ ኣለኹ፣ ለዊሰ ኣለኹ። ኣነስ በጃኻ እንታይ ትኹን? እሞ ኣይተመልሰን። እሞ እንታይ ደኣ ትኹን ቆልዓ? ኣንታ? ክስታይ ዶ ኢልካኒ ነርካ ሓቀይ? እወ። ዋላ ተደይ ተሳኺዑሲ ነናውሖ ዶ ኢልካኒ ነርካ? እሞ ኣብ የብና፣ ኣብ የብና በጃኻ ዝገብረካ ግበር። ይግባይ በሎም ደሓን፣ እንታይ እዩ? ከምኡ እንዲኻ ገይሩ፣ ቀይርኩሞ እንዲኹም ትመውስቦ? ይግባይ በሎም፣ ይግባይ። ኣታ፣ ኣታ ኾንካ ኣታ። ኣታ፣ ኣታ፣ እዚ ኩሉ ሕራይ ክምለስ ኢልካንሲ። እሞ ይሰለጠን። ዋ፣ እሞ ነዚኣ ዘይተኸውን ኢኻ እዚ ኩሉ? እዚ ኩሉ ኣያይ ማዕረይ፣ ጎይታይ ማዕረይ ኢለ ሕራይ ኢልካንሲ ነዚኣ ዘይተኸውን ኢኻ? ኣታ፣ ኣታ ኾንኩ ኣታ። ቅኒ ኢልካ ምጻእ እኮ ኢለካ፣ ኣይተመልሰን። ኣይልካ? እሞ የለን፣ ካበይ፣ ካበይ ክበካ? ኣንታ ገለ መለ ተለይካ፣ ካልእ ተለይካ ተረፍ መረፍ። ተዝህልወኒ ነይሩ፣ ማዕረ ክንድዚ ካሎሪ ኣይምወዳእኹን ነይረ። ኣጋጣሚ ግን እቲ ዝወፈረ ሰልዲ ስለ ዘይተመልሰ፣ ይግባይ ኢልካ ንኣስታት 6 ወርሒ ኣናዋሕዮ ኢኻ እቲ ውራይ። በቃ ኣኺልካ ኮይንዋ? ይሓይሽ። ዋይ፣ ዋይ፣ ኣነ፣ ኣነ ገድድ፣ ኣነ ገድድ ምሳኺ ዝኹድድ እዩ ደሞ። ኣነ ገድድ ንዓኺ ኣሚነ እኽለይ ዘበላሸኹ። ኣታ፣ ነዚኣ ዘይትኾኑ ኢኹም ኣታ። ካበይ እሞ ከምጸልካ ደሊኻ? ኣንታ በይ ክስን ሃብታም ዲኻ ዘይኮነን፣ ካልእ ምርኸባ ግን ኣይተገደስካለይን እምበር። ኖ፣ ምግዳስ እኳ ሓቅኻ ኢኻ፣ ብዙሕ ኣይተገደስኩን፣ ኣብ ቢዝነሰይ እየ ነይረ። እወ። ኣጋጣሚ እቲ ናይ ቢዝነስ ስለ ዘይመጸ ግን፣ ከምዛ ዝበልኩኻ ደይ ትገብር? ሰላም ከመይ ኢለ ተላዕጢጡ እንድዩ። ንዓ በጃኻ፣ ኣታ፣ ኣታ፣ ኣታ በጃኻ። ክንደይ ኩንታል ኢኻ ላዕጢጥካ ዘለኻ? 3 ኩንታል ጣፍ፣ 3 ኩንታል ዳጉሻ ኣለኩ። ምሽ? ንሱ ኸኣ ብውሑድ እዩ፣ ብውሑድ ብሕጽር ዝበለ ክገብሮ ስለ ዝደለኹ። እሞ ክስታይ ደይ ትገብር? እንታይ፣ እንታይ? እቲ መርዓ ድሕሪ 6 ወርሒ በሎም እሞ፣ እቲ 15 ከም መላዕጠጢ ጌርካ ሕሰቦ፣ እቲ 85 ከኣ ንኽዳን፣ ንወርቂ፣ ንገለ እኾነካ። ከመይ ከም ሓሳብ? ክንድኡ እንዲ ድልየትካ። ኣይ፣ ሓሳብና ኣይግበሮ፣ ሓሳብና ኣይግበሮ፣ እዚስ ሓሳብ ኣይኮነን። ኣታ በጃኻ ገለ ግበር፣ ዋላ እዚ ዕዳ ሃበኒ። ዋ፣ ካበይ እሞ? ዋ፣ እንድዒ ሓሳብ ንስኻ ደስ ኢኻ። ሃብታም ደስ እዩ፣ ወታ ተኾንኩ፣ ኣታ፣ ዋ። ብቐደሙ፣ ኣታ። ስእንወ። ተላዕጢጡ እንዳበልኩ፣ ጓለይ በኹሪ ጓለይ እንዳበልኩኻሲ፣ ነዚኣ ዘይትኸውን ኢኻ ብቐደሙ፣ ብቐደሙ ንስኻ እኮ ኣይትእመንን ኢኻ። ካብ ቀደም እኮ ፍልጠካ እየ። ነዚኣ ዘይትኸውን ከኣ ኣነ እዚ ብኣኻ እንታይ ማለት እዩ እዚ ሕጂ? ኣታ! ናብ ምዝንጣል ዶ ትኣቱ ኣለኻ? ክዝንጥለካ ዝንጡል ዲኻ ብቐደምካ? ዶ? ኣበይ ደኣ ከይዱ እቲ ኣያይ ገለ ዝብል ነበረ ቃላት? ኣበይ ዘሎ ኣያይ ንዓኻ ስኢለ እንዳለኹም ኢለካ ተሰለጠኒ ኢለ እምበር ስኻ ኣያይ ዲኻ ንዓይ? ወደይ እኮ ኢኻ፣ ወደይ እኮ ኢኻ ናይ ብሓቂ ትኾንካ። ሓቂ ደኣ እወ፣ እዋ። እሞ? ዝኹሉሲ ንዓኻ ኣሚነ ገይረ ትብል ኣለኻ። ኣንታ ሳህራን ኒኖ፣ ኣረቂ ክሰቲ ዶ ትውዕል ኣለኻ? ብቐደሙ፣ ወይ ኣነ፣ ወይ ኣነ፣ ወይ ኣነ። በቃ? ወይ፣ ወይ ሕጂ እውን። ዝኹሉ ጌርካሲ፣ ምንታይ ደኣ ብዘይ ዕዳ ኣእቲኻኒ? ዋ፣ ኣታ ሓወይ፣ ኣነ ዶ መርዕዋ ኢለካ እየ? ኢልካኒ እወ። ቅድሚ ኢልካ ትመልስ፣ ዋላ ባዕለይ ክምርዖ ኣምጽኣያ ኣብዚ ዶ ኢልካኒ? ዋ፣ ዝሓተትካዮ መጠን ገንዘብ ምስ ሰማዕኹ፣ ባዕለይ ድየ መርዕዋ ኢለካ? እሞ እንታይ ደኣ፣ ኣበይ ኣሎ ሕጂ? እዚ ኩሉ እንታይ ወፊሩ እኮ ኢለካ። ተምጽኦ፣ ካብ ዝወፈረ ይፈር ተምጽኦ፣ እታ ነዚኣ ምዃን ስኢንካ፣ እታ ሓንቲ መዓልቲ ነዚኣ፣ ብቐደሙ በል ንዓኻ፣ ንስኻ ዶ ትእመን? ካብ ቀደሙስ እንታይ ዶ ነይርካ እዩ? መሲልኒ እየ ስኢሉ እዚ ኩሉ ዝዛረብ ዘለኹ እምበር። ምሽ? ዝሓለፈ ብኣምሆይ ግን ኣያይ ጎይታይ እዩ ድብል ነይሩ እቲ መልሓስካ። ኣኽላ ኪደ ኣበይ ዘሎ ኣያይ? ንስኻስ ኣያይ ንዓይ ክትከውን ኣበይ ዘለኻ? ሰልጠኒ ኢለ ከምኡ ኢለካ እምበር ንስኻ ደኣ ውላድ ሕንጫል ቆልዓሲ ንዓኻ ኣያይ ክብለካ ንስኻ ክትኣምን? ኢልካኒ እኮ ነይርካ ብኣምሆይ። ኣነ ዶ ገዲደ ኣያ በለኒ ኢለካ እየ። ሰልጠኒ፣ ዝሰልጠኒ መሲሉኒ እምበር ንስኻ ደኣ ፍልጠካ እንደ። ኣንታ ኒኖ ሳኽራም። ኣረቂ ዶ ክትሕንፍፎ ትውዕል ኣለኻ? ዶ? ወ። ተዘናጠል ኮይኑ። ታዝ ምዝንጣል ጥራሕ ኣይኮነ ክድርዓካ እየ ወረ። ሃርመኒ። ድርዓካ ወ። ከምዚኣ ትመስል መኪና ሒዝካስ ቁሩብ ን100,000፣ ን100,000 ምዃን ትጽንስኻ። እሞ ክበካ ዶ እዚኣ? ሃበኒ፣ ሃበኒ ሕራይ። ክንደይ ተውጻለይ? ክትሸጣ? ሸጣ ወ። ንዓዳዳ ክገድፎ እንታይ ደኣ ክሕልፎ? ሸጣ። ሸይጠ እየ መርዓ የሕልፍ። እንታይ ድበልዎ ድፍረት ይደለካ? ድፍረት ኣይኮነን፣ ጭንቀት እዩ፣ ጭንቀት። ሃየ፣ ክወስዳ፣ ክወስዳ ሸጣ። ወይ ብኸለኻ ግዛእያ። ነታ ናተይ? ግዛእያ። ነታ ንብረተይ? 100,000 እንዳለካ ትበኒ። ምሳይ ከላስ ክገዝኣ? ውሰዳ ብ100,000 ደሓን። ወወ፣ ውሰዳ፣ ኣይጨቃጨቃትን ላዕሊ ምውስኻ የለ፣ ምጉዳል የለ ካብኣ፣ ብ100,000 ውሰዳ ደሓን። ክወስዳ? ውሰዳ ምሽ ኢልካ፣ ንስኻ ኸዓ ብገንዘብ። ሰብኣይ ደኣ ዘይጠዓኻ። ኣታ ጥዑይ ጥዑይ ንስኻ ዘይጠዓኻ። ደሓን፣ ደሓን ግን ርእየካ ኣለኹ፣ ሰሚዐካ ኣለኹ፣ ግብርኻስ ርእየ ኣለኹ። ክፈቀድኡ ክሰቲ ትውዕላ ኣንታ ዓንኪላሎ፣ ኒኖዋ፣ ኒኖ ኒኖ። ደሓን ክንረአ ኢና። ከርክበልካ እየ ደሓን፣ ግዲ የብልካን። ከይተርሓዮ ንዓኻ፣ ኣንታ ርጉም፣ ርጉም ሳኽራም፣ ከይደ። ደኣ ንስኻ፣ ሰብ ርጉም፣ ሰብ ርጉም ሓጺር እዝኑ፣ ሰብ ርጉም፣ ኪድ ደኣ ኣይስለጥካ። ኣንታ ርጉም፣ ሰብ ርጉም፣ ዋይ፣ እዚ ኩሉ ቆጺረሲ ንዓኻ ኣሚነ ገይረዮስ፣ እዚኣ ክትፈደየኒ? ኣንታ ንጉ፣ ኣንታ ክፉእ፣ ዋይ። ደሓን፣ ኪድ ጥራሕ፣ ኣይስለጥካ፣ ኣይቕዳዕኻ ኢለካ ኣለኹ። ናግና ከመይ ዝበልዎ እሞ፣ ዋይ። እንታ በረ ሓወይ፣ ከመይ ኢልካ ውዒልካ? እንታይ ይምልከተካ? ከም ድወዓልኮ ይውዓል፣ ፍሉጥ እንድዩ። እንታይ ንውዕል ከም ዝኾንና ደኣ ትፈልጦ እንዲኻ። ዋ፣ ብረ፣ ሰላም ናይ እግዚኣብሔር። ወሱስ፣ ሓቅኻ፣ ሰላምታስ ናይ እግዚኣብሔር እዩ፣ ሓቅኻ። ንስኻ ኸ ከመይ ውዒልካ? ሕማቕ። ሕማቕ ውዒለ። ፀሓይ፣ ፀሓይ ዶ ትዘውር ውዒልካ? ታሰና ጽብቕቲ እንዳ እታ ፀሓይ ለሚደያ ኣለ። እንታይ ዳ? ለሚደያስ ኣንታ ረኺበያ ኣለ። ንመን? ነቲ ናይ ዘመንና ሃብታም። ናይ ዘመንና? እዋ። ናይ ዘመንና ሃብታም ደኣ መን ድዩ? እታ ሽሙ ክጽዋዕ እንደ ፈንፊነዮ ክጽልኣኒ። መን ሽሙ ደኣ? ኣነ ፈልጦ? ኣታ ኣለካ እንዶ እቲ ፈሓም። ስቕ ኢሉ መሸማዕ ምሉእ፣ ኩንታል ምሉእ ፈሓም ስቕ፣ እቲ ኩሕሊ ድመስል። ኩሕሊ ድመስል ሃብታም ደኣ ጎጉል ሓወይ፣ መን ደሎ እዩ ደኣ? ኣታ ክረድኣካ ክብል ክጽውዕ እምበር፣ ኣታ እቲ መጎስ። ኣደ፣ ኣታ፣ ኣታ ክትገብር ጸዊዕኻ ኣታ። ኣደ፣ ንዑ ርክብካዮ። ፈንፊንካዮ ዶ? ፍንፉን እንዲ ንሱ ደኣ። ኣነ ክብለካ ኣለኹ። ነዛ ገጹ ክሪኦስ እብለካ ኣለኹ። እወ። ሕቖይ ኣብኣ ከለኹ ሸረር። እወ። እዋ፣ ጸለየ እንዴ። ንዓባ ሰብ ዘይኮነ፣ ንዓ እሞ ክነግረካ፣ ሰብሲ ሰልዲ እንተለዎስ ትሕትና ይገብር። ትሕትና፣ ገንዘብሲ ትሕትና እዩ ዝገብረልካ። ንዑ እኮ፣ ዋ፣ እቲ ገንዘብሲ ንትዕቢት ሰንጢቕዎ ከም ሮኬት እኮ እዩ ክውንጨፍ ደልዩ ንላዕሊ። እንታይ ድቡ ኣፉ ጽቢቡ ይዛረበካ። ካብ ናትካ ዝገፍሕ ኣፍ ነይሩሲ ጸቢቡ በቲ ሰልዲ ክገርመካ፣ ጎጉል ሓወይ። ስምዐኒ እንዶ ክነግረካ። እቲ ሰልዲ ንስኻ ዲኻ ለቂሕካዮ? እንታይ እያ ትብለኒ? ንሱ እኳ ከምቲ ንስኻ ክትጸርፈኒ ዝጸናሕካ፣ ከምኡ ገይሩ እኳ ክጸርፈኒ ጸኒሑ። ስማዕ እሞ ክነግረካ፣ ኣነ ሰልዲ ክለቅሖ ክንዱ ኣይክእልን እየ። ተረዲእካ ኣሎ? ኣነ ክለቅሖ ድኽእል ናይ ክልተ ዳብል፣ ናይ ሓደ ዳብል እየ ደለቅሖ ነይረ። ግን ልቕሐይ ኣይመለሰለይ። ሕሉፍ ሓሊፉ ክብረተይ ኣበኒ። ሕስረት፣ ሕስረት። ደቅኻሲ ከም ጨራሩ ሰሪዕኻ ኢኻ ተደቆሶም ኣብ ላዕልን ታሕትን እኮ ኢልኒ ንዓይ። ነቶም ደቅኻ ከምኡ ኢልካ? ነቶም ደቀይሲ ጨሪሕኻዮም ይብለኒ። ምስ ሰበይትኻስ ብጸጸር ኢኹም ትረዳድኡ ብለኒ። ኣነ ኣብ ሩባሩባ ድየ ድቕመጥ? ኣነ ኣብ ሩባሩባ? ዋታ ብኽንጠፍአሉ ኢና። ኣነ ስሕረት ግረኮትኩ። ንስኻ ናበይ ትጠፍአሉ? ግረከትካ ንስኻ? እንታይ ደኣ? ኣታ ኺዱ እንደ ደኣ ጽምዋ ክመውታት ኣብዛ ዓድታ። ኣታ ደይትኸዱለይ፣ ደይትኸይድ ደኣ ግሪኽ ደኣ ሓቂ ዘረባ ደኣ ክነግረካ እስኻ። ክነግረካ እንዶ በርሀ ሓወይ። እወ። እዚ ኩሉ ቴቴ ፌፌ ደብሎ ደሎስ እንታይ እዩ ረኺቡ? ሃብቲ እንድዩ። ሕጂ እቲ ሃብቲ እንታይ ኮይንዎ መሲልካ? ህሩግ ኢልዎ እቲ ሃብቲ። እወ። ሃንደበት እዩ ህሩግ ኢልዎ። ሕጂ ውትፍ ምስ በሎ ኣብኣ ከላ እታ ፊዝ ናይ ርእሲ ኢሎምኻ ጢዝ ኢላ ተበቲኻ። ጢዝ ኢላ ምስ ተበተኸት ሽሙ ይፈልጥ፣ የዕሩኽቱ ይፈልጥ፣ ነብሱ ይፈልጥ፣ ቤተሰቡ ይፈልጥ። ፋሕፋሕ ኢልዎ፣ ጎጉል ሓወይ፣ ብእውነት ፋሕ ኢልዎ። ከምዚኣ ስኒ ፈቲንካ ትፈልጥ ዲኻ ሃብቲ እስኻ? ዋ፣ ኣነ ደኣ ሓደ ቆልዓ ኣውፅኤ ወሊደ ምሽ ሃብቶም ኢለዮ። በቃ፣ ሃብቲ ብሃብቶም ጥራይ እየ ዝፈልጦ። ሃብቶም ኢለዮ እኮ ሓደ ቆልዓ። ኣነ ገርመኒ ኣሎ ናይ ሰብ እዚ። እንታይ ረኺቡ እዚ ኩሉ? ኣንታ ጎጉል ሓወ፣ ክፍሕፍሐካ ዶ ርእስኻ? ሙሉእ መዓልቲ ሰልዲ ረኺቡ፣ ውርሻ ረኺቡ እንዳልካስ ተተመሊስካ እንታይ ረኺቡ ትብለኒ? እንታይ ረኺቡ ደኣ? ውርሻ ረኺቡ ብለካ ኣለኹ። ዋ! ኣንታ እዛ ውርሻ ከመይ እያ ትገብረካ? ኣነ ዝገረመኒ ስኒ፣ እወ። ረኸብ ምስ ኣበልክዋስ ገዓት እባ ኣብልዐኒ ኢለዮ። እየየየይ፣ እስኻ ኸኣ ምስ ገዓት ዘለካ ጨምለቕለቕ ክትፈቱሲ፣ እንታይ ክገብረልካ እዩ እሞ ገዓት? ሓቁ፣ ሓቁ፣ ገዓት፣ ገዓት ኢልካ ይልመን? ኣታ በርሀ፣ ድኻን ሃብታም ዲኹም ገዓት ትጸልእዎ? ገዓት ተረካባይ ድዩ? ስማዕ እስኪ፣ ርግኦ ጌርካ፣ ጠስሚ ጌርካ፣ ዋ፣ ኣታ ተረካባይ ገዓት ከምዚ ጌርካ ተናእሶ እስኻ ኸኣ። ኣታ ሕራይ፣ ደሓን ኣብሊዕካ ደሞ ወላስ ከልኪልካ? እዋ። ዳይ ሕጂ ገዓት ክትበልዕ ተርእየካ ኢለኒ። ካብዛ ምድሪ ዓለም ከጽንተካ ኢለኒ። ወዲእኻ፣ ወዲእኻ። ዋይ፣ ንዓይ ደሓን፣ ደሓን፣ ኣነ ወይ፣ ሓደ መዓልቲ እዚ ከም ገለ፣ ደሓን፣ ገለ እንዲ ኮይኑ ደሎ ደሓን። ሰብ እኮ ኣይኮነን። በርሀ፣ ገለ ትኸውን ኣለኻ፣ ርዳእካ ኣሎ። እ? ደይ። እንታይ ኮይነ? ተፈለጠልካኒ፣ ንንበታይ ክትብል ኣለኻ፣ እንታይ ኢኻ ኾንካ? የዛርበኒ እዩ፣ ከምኡ ዘይ ቋንቋ የዛርበኒ ኣብ ሰዓት። ሰዓት ደይ ቋንቋ ይዛረብ። ኣታ በርሀ ሓወይ፣ ኣነ ስኒ ሓደ ነገር ክነግረካ። እወ። እዛ ሃብቲ ወሪስዎ ኣይኮነ። ወሪስዎ ኣይኮነ? ደይኮነ። ከመይ ደኣ? ሓደ ሃብታም ኣለካ ኣብ ቱርኪ፣ ኣብዚ ዱባይ። እወ፣ ዱባይ። ሕጂ ዳ ወርቂ ኣለዎ። እቲ ሃብታም? እወ። ንሰብ ሃበለይ ምስ በሎ ከይድዎ። ንመን ሂብዎ እቲ ሰልዲ? ንማርቆስ። ሓደራ ዝሓወይ ንሰብ ሃበለይ ምስ በሎ ጠሊምዎ። ኣብ ዱባይ ኮይኑ በዓል እንዳ ወርቂ ደለዎስ ንሞጎስ ኣሚኑ ሰልዲ ክንድዚ ሚልዮናት ክሰደሉ? ኣይኮነን እኮ እብለካ ኣለኹ፣ ደይትሰምዐንን። እዚ ሃብታም ገባሪ ሰናይ እዩ። እወ። ንሰብ ሃበለይ ኢሉ ሰደሉ። እወ። መጎሻኻ ጠሊምዎ ኣለካ፣ ትዕቲ እብለሉ ኣሎ። እዚ መን ኣምጺዎ? ካበይ ኣምጺኻዮ እዚ ሓበሬታ? ካብ ጎጉል ሰርች ገይራዮ። ስኻ ጎጉል፣ ስኻ ጎጉል። እዋ፣ እቲ ገንዘብ ስኒ እብለካ ኣለኹ። እወ። ናይ ኣሞኡ እንድዩ። ነዛ ኣሞኡ እብለካ ኣለኹ። ከም ዘይገበረትሉ፣ ከም ዘዕበየቶ ጠለም ኣቢልዋ። ትንዳ፣ ናብ ኣሞኡ ናይ ኣሞኡ እዩ ሕጂ ናይ ኣሞኡ እንድዩ። መን ኢልካ ስኸ? ኣታ ኣነ ደይፍሕሮ የብለይ። ኣንታ ጎጉል እሞ ጥዑይ ፍሓር። ሰልድስ ናይ ኣሞኡ እዩ? ኣታ በለ ከምኡ ደይኮነ። እዚ ኸ ኣይኮነን? ደይኮነ፣ እዚ ሃብቲ ርኢኻ ኣለኻ፣ ናይ ሰብኣይ ሓትኑ እዩ። ሰብኣይ ሓቱ? ጠሊምዎ እንደ ድብለካ ዘለኹ ንዑ። ነቲ ሰብኣይ ሓቱ ዶ? ደማ ኣንቢዕዎ እብለካ ኣለኹ። ጎጉል ሓወይ፣ ኣብ ሓደ ንርጋእኒ። ወይ ኣብ እንዳ ወርቂ ጠጠው ኣብለኒ፣ ወይ ኣብ እሙ ጠጠው ኣብለኒ፣ ወይ ኣብ ሰብኣይ ሓትኑ ጠጠው፣ ደው እስከ ብለኒ ብሓደ፣ ኣብ ሓደ እስከ ኣዕርፈኒ። ብቐረባ ካብ ሰለስቲኦም ንመን ትፈልጥ? ወላ ሓደ ይፈልጥኒ። ኣትፈልጦም ዲኻ? እወ። መመሪጽካ ካብ ሓዲኦም፣ ሓዲኦም ተጠቀመሎም። ንገሊኡ ሃብቲ የጸልሎ፣ ንገሊኡ ድኽነት የጸልሎ። እዋይ፣ ንዓይ ከኣ ክልቴኹም ከተጸልሉኒ፣ ኩላህና ጽሉላት ክንከውን እዩ መደብካ፣ ሓቀ ጎጉል ሓወይ። ኣነ እንታይ ገርመኒ ኣሎ መስለካ፣ ናይ ሰብ እዚ። እተን ጨነውቲ ካልሶ ዝክረን እንዲኻ። እወ። እተን ሰሓስሕ ናይ ላዕሊ ዝገብረን። እወ። ከምዚኣ ኢሉ ክመጸኒ ከሎ ስኒ፣ ኣታ ሕጂ ድዩ ክኸውን ነይሩ ወታ? እወ። ኣነ ስኒ። ጎጉላ ሓወይ፣ ቁሩብ ደኣ ትብለለይ። ውሽጢ እትው ኢለስ ውሽጥኻ ክሪኦ፣ ገለ ትቃጸል ኣለኻ ውሽጢ። ገለ ትንብል፣ ኣየ፣ እትው ኢለ ዶ ክሪኦ ኣብቲ ውሽጢ? ናብዚ ክትኣቱ። ጎጉል ሓወይ፣ ድሌትካ እንዲኻ ተእትወላ ዘለኻ እዛ ኣፍካ። ርእሰይ ምእታው እንታይ ጸገም ዘለዎ እዩ? ዋላ ስኒ እንታይ ክሓተካ ደልየ በሬ ሓወይ። እወ። ቀንዲ መምጽኢ። መጎስ ስኒ እንታይ እዩ ረኺቡ? ዋ። ኣታ በዓልቲ ዘርእሰናይስ ላልዮምስ ተዓዊቶም። ኣነ ከምሳኻ ክዛረብ ላልየስ እንታይ ይረክብ? እንታይ ይረክብ እስኪ ኣነ? ኣንታ ውላው ናይ ደይ ትገድፈኒ እንታይ ገይረካ ድየ ኣነ? ኣታ እንታይ ገይረካ ደይ ትገድፈኒ እንታ? ኣታ ህይወተይ ክመርሕ ደይ ትገድፈኒ እንታ? መጎስ ጓይ። ስድራይ ክኣሊ ዘለኹ ናብራይ ካብ ውዳቕ ከልዕላ ደይትምህረኒ ጎጉል ሓወይ፣ ኣነ ተበዲለ። መጎስ ጓይ። ውይ፣ ኣታ ንስኻ ኢኻ እታ ደይትምህረኒ እታ። ክነግረካ ዶ? ውይ፣ ኣይትነግረንን ኢኻ፣ ንዓዲ ሰምዓካ ዲጎ። ኣማኸርታ ክረኽቦ። ኣነ ህይወተይ። ከምዚኣ ጌርካ ኢኻ ትሰዶ ብንብዓት እምበር ጎጉል ኣይከደልካን። ንብዓትና ግዳ ኣርጊፍና። ኣብ ናይ መጎስ ሓዘን ከይኮነልና። ቀንዲ፣ እዋይ፣ እዋይ፣ ኣብ ምዋእለይ ከምዚ ገዛ ርእየ ይፈልጥ። ኣታ እንታይ ዝበላ ምርቓ እዩ ነይሩ እቶም ገዛ። ምርቓ እንተሉ ኸዓ ኸ መጎስ ሓወ፣ መጉሻ። እንታይ ኮይነ እታ? ኣንታ ነቢዑ? መጎሽ፣ ዋ፣ እንታይ ትኾን ኣለኻ እታ? እውይ፣ ተታኾካ። ሓሳዳት፣ እንታይ ረኺብካ እታ? ሕጂ ሓሊፍለይሲ። እውይ። መዓት። ኣቱም ሓሳዳት። ተታኾና ኣሎ። ንዓኹምሲ ጋዕጋዕ። ትፎ። ዋ። እንታይ ዲኻ ክትብሎ ጸኒሕካ?